Maybe. There you go. Okay. ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናይቲ ዘይሕለል ተቓላሳይ ጅግና ህዝቢ ናትካ ድምፂ ምክላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረየሱስ። ፕሮፌሰር ምስቲ ዘለካ ናይ ግዜ ፅበት እንደገና ንኻልኣይ ግዜ መፂኻ ምስ ህዝብካ ክትራኸብ ምፍቃድካ ኣዝየ ኣመስግነካ። ንተሳተፍቲ ከዓ ከምቲ ኩሉ ግዜ ኣመስግነኩም። ንዝመፅእ እውን ኣይክንጋደፍን ኢና። ምክንያቱ እቲ መዕብልና ናይ ሃገርና በዚ ዘለዎ ደረጃ ንሓመቐ ይኸይድ ስለ ዘሎ ከባቢኡን ከምኡ ስለ ዝኾነ ከምቲ ልሙድ ፅፉፍ መፅናዕትካ እናካየድካ ክትቅፅለልና ክንቅፅሎ ኢና። ናይ ሎም ወግዕና ኣብ ኢትዮጵያ ዝካየድ ዘሎ ውግእን ኣብ ሃገርና ዘስዕቦ ማሕበራውን ቁጠባውን ሃስያታት ዝብል ኮይኑ ካልኣይ ክፋል ናይቲ ዝሓለፈ ወግዕና እዩ። ብዛዕባ እዚ ሰፊሕ ከቢድ ዝኾነ ኣርእስቲ ክገልፀልና ቀሪበልኩም ዘለኹ እንደገና እቲ ክቡር ሓው ፕሮፌሰር መንግስትኣብ ተስፋዮሃንስ ካብ ኒውዮርክ ሎንግ ኣይላንድ ዩኤስኤ እዩ። ፕሮፌሰር ኣብ ዝሓለፈ ምስ ሰማዕትና ስለ ዝተላለኻ እንደገና ተላለ ክብለካ ይኮንኩን። ስለዝኾነ ትኽኢለ ናብቲ ናይ ሎሚ ሕቶታተይ ክኣትፍ እየ። እምበኣር ከስ ናይ ሎምን ናይ መፃእን ኩነታት ቀይሕ ባሕሪ ብፍላይ ከዓ ቅርኒ ኣፍሪቃ እንታይ መስላሉ? ብመንፅር እዚ ዝኸይድ ዘሎ ኩነታት ፅልውኡ ናብ ኤርትራ እንታይ? ፅቡቅ የቀኒ የለይ መምህር። ዝቦ ሓበሬታ ድሩት እዩ ኣብዚ ከነስተውዕሉ ይግባኣና። ኣብዚ ሓፂር ግዜ ብዙሕ ስለዝኾነ ማለት እዩ። እንተኾነ ግን እርንብ ኣቢለ ዘንዛሓተትካኒ ብክልተ መልክዕ ክወስደን እየ። ብሰለስተ ትሕዝቶ ክወስደን እየ። ተቐዳመይቲ ምፍላጥ ኣሎ። ምክንያቱ ብብዙሕ ነገር እዩ ዝረብ እዩ ብዛዕባ ቀይሒ ባሕሪ ከምኡን እቲ ከባቢ ብምሉኡ። ብመጀመርያ በቲ ናይ ጂኦግራፊካዊ ኩነታት ናቱ ወይ ብጂኦግራፊካዊ ኣበይ ተደኪኑ ከመይ እዚ ክገልፅ እየ። ካልኣይ ድማ በቲ ካልእ ብጣዕሚ ኣድላይነቱ ወይ ፅልዋታቱ ክገልፅ እየ ማለት እዩ። ተቐዳመይቲ ቀይሕ ባሕሪ ሓደ ንእሽተይ ባሕሪ እዩ። ኣብ መንጎ ህንዳዊ ውቅያኖስ ኣብ መንጎ ጋልፍ ኦፍ ኤደን ወይ ከዓ ህንዳዊ ውቅያኖስ ብኡ ጌርካን ማእከላይ ባሕርን ዘሎ እዩ ዝራኸብ ማለት እዩ። መራኸቢ እዩ ከምዚ ወሽመጥ ማለት እዩ። ብትሕዝቶ ክንሪኦ ከለና ቀይሕ ባሕሪ ንእሽተይ እዩ። ንኣብነት ካብ ጫፍ ካብቲ ባብ ኤል መንደብ ጀሚርካ ስጋብ ፖርት ሰይድ 2250 ኪሎ ሜትር እዩ ጥራይ እዩ። ሕጂ እዚ ን7 ሃገራት ሰንጢቁ እዩ ዝኸይድ ማለት እዩ። 7 ሃገራት ሲ ወገን ሰሜንን ወገን ደቡብን ቀይሕ ባሕሪ ናይ ባሕሪ ኣፍ ደገ ኣለውን ማለት እዩ። እታዛ ዓበየት ስዑድ ዓረብያ እታ ድማ ዳርጋ ዓባይ ዓዲ ስለዝኾነት ዳርጋ 186,000 ስኩዌር ኪሎ ሜትር ናይ ማያዊ ግዝኣት ኣለዋ ማለት እዩ ትውንን። ዘዲሕሩኡ ከዓ ሱዳን እያ። ሱዳንን ግብፅን ዳርጋ ሓደ የን። ሓንቲ 92,000 ሓንቲ ከዓ 91,000 ስኩዌር ኪሎ ሜትር ይውንና። ብድሕሩ ኤሪትራ እያ ራባዒቲ ማለት እያ። ኤሪትራ ሳውን ኣይተሓመቐን እያ።
78000 ትውንን ተንስተረፋ የመንን ጅቡትን እስራኤልን እየን ብፍላይ እስራኤል 14 ኪሎ ሜትር ጥራያቲ ናይ ኤላት ዝበሃል ኣሎ ጠዋቲ ናይ ግብፂ ናይ ቱሪስት ቦታ እርሻታይ ሽሙ ሻምባ ሸክ ድዩ ገለ ዝበሃል ኣሎ ኣይ ረሲዐ ኣለኩቲ ሽሙ ግን ኣብኡላ ኤላት ከዓ ብጣዕሚ ውዕውዕ ዝኾነ ዘመናዊ ዝኾነ ምስኡ እውን ብዙሕ ነገር ዘለዎ ወደብ እዩ ማለት እዩ ስለዝቡ ትረሃብ ብሓፂሩ 7 ሃገራት እየን ዝረሃባ ማለት እዩ ጅቡቲ የመን 35,000 ጅቡቲ እውን 7,000 ጅቡቲ ንእሽተይ ቀዳድያ ማለት እዩ ንእሽተ እያ ስለዚ ኩሉ ምሉ እቲ ስፍሓት ናይ ቀሒ ባሕሪ 438,000 ስኩር ኪሎ ሜትር እዩ እዚኣ እታ ቀሒ ባሕሪ ስለዚ ንእሽተይ እዩ ማለት እዩ ዝበዓል ካስፒያን ሲ ዝበሃል ወይ ናይ ፀሊም ባሕሪ ማእከላይ ባሕሪ ወሲድካ ዝወዳደር ኣይኮነ ወሽመጥ እዩ ዳርጋ ብውሽጢ በቲ ናቱ ጥልቀት እንተርኢና እውን ፍርቀ ኪሎ ሜትር እዩ እቲ ኣቨሬጅ ወይ እቲ ማእከላዊ ግምጋም ገለገለ ኣለዎ ክስጋብ 2 ኪሎ ሜትር ዝበፅሓሉ በዝበዓል ስዋኪን ኮምታት ኦኬ ብካልእ ክንሪኦ ከለና ቀይሒ ባሕሪ ብዙሓት ከተማታት ኣለዋ ማለት ወደባት ኣለዋ ወደባውያን ከተማታት ኣለዋ 31 እየን ንኣሽቱን ዓበይትን ወል ስጋብ ሕጂ ብኤርትራ ወገን ዝፍለጣ ሰለስተየን ምፅዋዕ ወይ ባፅዕ ዓሰብ ሕርጊጎ ኣብዚ ፅሑፍ ከምዝውከስ ግን ካልኦት መርሳታት መርሳ ጉልጉብ መርሳ ጢዖ መርሳ ተክላይ ወዘተ ኩሉ ኣሎ ንሱ ክምዕብል ይኽእል እዩ ብፍላይ ዝበዓል ኮለል እዩ ዘለዎ ሕጂ ዝሕጂ ሓድሽ ናይ ሚነራል ሪሶርስስ ዘሎ ንሱ እውን ኣብ ግምት ምናልባት ብኡ ባሕሪ ክህሉ ይኽእል እዩ ማለት ሲ ክስራሕ ኣርቲፊሻል ዝኾነ ወይ ሰብ ሰርሖ ወደብ ክንገብር ንኽእል ኢና ድሓ ንሱ ዳሕራይ ዝሕሰበሉ እዩ እዚኣ እታ ቀይሕ ባሕሪ እንታይ ከ ትሕዝቶታት ኣለዎ እንታይ ዕቁር ፀጋታት ኣለዎ እንተልና ኣለዎ እንተኾነ ግን ቀይሕ ባሕሪ ሓደ ቁሩብ ፀገም ዘለዎ እንታይ እንተልና ማይ ኣይኣትዎን እዩ ንኣብነት ሕጂ ንማእከላይ ባሕሪ በዓል ናይል ገለ ኣትወ እዩ ኖ ስለዚ ምስ ናይል ዝመፅእ ብዙሕ ነገራት ኣሎ ንጥረ ነገራት ቶም ዓሳታት ተመጊቦም ብዙሓት ይኮኑ ማለት እዮም ምናልባት ማእከላይ ባሕሪ ብዙሓት ሃገራት ስለ ዘለዋ እሞ ዘመናዊ ቴክኖሎጂ ናይ ዓሳ ምግፋፍ ስለ ዘለዎን ምናልባት ክስታይ ገይሮ ንኮና ጓጉሖ ኖ ኮና ኣብ ኤርትራ ኣብ ብቀይሕ ባሕሪ ኣለዎ ምክንያቱ በቲ ናይ ባብኤል መንደብ ገይሮም ስለዝኣት ቶም ዓሳታት ውዕይ ስለዝኮነ ይርከቦ እዩ ግን ከምቲ ክንርዳእና ዘሎ 7 ሃገራት ስለዝዋሰንኦ ንሳተን ከዓ ገሊአን ምዕቡላት እየን ንኣብነት ሕጂ ግብፂ ኩሉ ነገር ያ ትጥቀምሉ ንቀይሒ ባሕሪ ስዑድ እውን ከምኡ ሕጂ ንኣብነት ሓደ ዘመናዊ ዝኮነ ከተማ በቲ ናይ ወገን እስራኤል ብኡ ሕጂ ትሰርሕ ኣላ ስዑድ ኦኬ ናብ ካልኣይ ንምፃእ እንታይ እዩ ኣድላይነት ናይ ወይ ናቱ ኣድላይነት ሲ ከመይ ቀይሕ ባሕሪ ብስትራቴጂካዊ ዓይኒ ክንሪኦ ከለና ብሰለስተ ንርኣዮ ቀዳማይ በቲ ናይ ማሪታይም ንርኣዮ መመሓላለፊ ኣዝዩ ስትራቴጂካዊ ዝኮነ መትረብ እዩ በዓል ቻይና ናብቲ ዛዕበየ ዕዳጋታት ብኡ ገይረን እየን ዝሓልፋ ካናል ስዌዝ ምክንያቱ ዝሓፀረ ንስ እዩ እቲ ፅቡቅ ነገር ከዓ ግብፃውያን ነቲ ስዌዝ ካናል ክልተ ለይን ገይሮም እዮም ቀደም ሓንቲ እያ ነራ እታ ሓንቲ ክፅበ ኣለዋ ስጋ 100 ገለን ኪሎ ሜትር ኢካ ረሓቁ ሕጂ ግን ኣማሓይሾም እዮም ብዙሕ ሰሪሖምሉ ብዙሕ ማል ኣፍሲሶምሉ ስለዚ ፅቡቅ እዩ እዚ ሕጂ መሊሱ ራጉድዎ ማለት እዩ ቻይና ጥራይ ዳርጋ እንተዘይተጋግየ 30-40 ሚእታዊ ካብቲ ኤክስፖርት እትገብሮ ማለት ሲ ብምሉእ ብኡ እያ ትሕልፎ ንኣውሮጳ ኣሎ እንደገና ካብቲ ርሑቅ ምብራቅ ጀሚሩ ዳሕራይ እቲ ደቡባዊ ምብራቅ ኤሽያ መሊሱ ናብዚ ንምፃእ ናብቲ በዓል ፐሪሽያን ጋልፍ እንደገና ዳሕራይ ናብዚ ንምፃእ ማእከላይ ምብራቅ ብኣና ከዓ ብቀርኒ ኣፍሪቃ ገይሩ ንማእከላይ ባሕሪ ገይሩ ስጋብ
ስግር አትላንቲክ ኦሻኑን ዝኸደሉ ዝሓሸ መንገዲ እዩ። ምክንያቱ ብኣፍሪቃ ጌርካ ቫስኮ ዳጋማ ዝገበሮ ክትከይ መዓት እዩ ዝውዳኣልካ። ስለዚ ከም ትፈልጥዎ ከዓ ናይ ትራንስፖርቴሽን እዚ ሳፕላይ ቸይን ዝበሃል ናይ መጓዓዓዚ ዳርጋ 30% ካብ 30 ወይ 35 እዩ ዝወስድ። ስለዚ ብሓፂር መንገዲ እዩ ዝድለ። ኣዘዋ እንተዘይኮይኑ ግን እቲ ትሸጦ ኣቑሑት ተወዳዳሪ ብሉፅነት ክህሉ ኣይክእልን እዩ። ማለት ሕሱር ብሉፅ ቁልጡፍ ክኸውን ኣይክእልን እዩ። ቁልጡፍ እዮም ዝድለ ማለት እዩ ብዕዳጋታት ክኣቱ ኣለዎ። ስለዚ ሓፂር መንገዲ ማለት እዩ። ብኡ ምክንያት እየን ከኣተን ኣብ ርሑቕ ምብራቅ ዘለዋ ከም በዓል ሲንጋፖር ፖርት፣ ከም በዓል ኣብ ኢንዶኔዥያ ዘሎ ኩለን ስጋብ ኒያማር፣ በርማ፣ ታይላንድ ወዘተ ኩሉ ብጣዕሚ ውዕውዕ ዝኮነ ናይ ቁጠባ ስራሕ እዚ ፓሲፊክ ሪም ዝብልዎ ይሰርሕ ማለት እዩ። ስለዚ ሓደ ንስ እዩ። ካልኣይ እንታይ ንወስዶ ቀይሕ ባሕሪ ብናይ ሴኪሪቲ ወይ ብናይ ድሕነታዊ መንገዲ እንተወሲድናዮ ኣበይ እዩ ዘሎ እንተልና ኣዝዩ ተኣፋፊ ዝኮነ እዩ። ምክንያቱ ብዙሓት መራክብ ስለ ዝከዳብኡ ከምኡ ውን ኣብቲ ዞና ተደኪኑሉ ዘሎ ወላ ብወገን ኣፍሪቃ እንተርእናዮን ብወገን ኤስያ እንተርእናዮ ብጣዕሚ ተኣፋፊ እዩ። እዚ ማእከላይ ምብራቅ ወላ እዚ ናይ ፐሪሽያ ናይ ፋርሳዊ ወሽመጥ ዝበዓል ስቴት ኦፍ እዚ እንታይ እዩ ዝበሃል ሁርሙዝ ዝበሃል መዓት መራክብ ዝሓልፋሉ እሱታት ክትርወስዶ ከለካ መቸስ ስጋብ ሜዲተራንያን ሲ ዝኣዘርሳይ ማለት ናተሓደ ወገን ክትወስዶ ከለካ ኣብቲ ብጣዕሚ ኣድላይ ዝኮነ ዞና ሓለዋ ዘድልዮ ዞና ኩሉ ሰብ ዝሃርፈሉ ዞና እዩ ዘሎ። ብምሉኡ እንተደኣ እቲ ዓብዪ እቲ ግሬተር ናቱ ናይ ክስታይ እንተወሲድካዮ ፅልዋ እንተወሲድካዮ ታሳልሰይቲ ቁጠባ ብቁጠባዊ ዓይኒ ክርአ ከሎ ቀይ ባሕሪ ብጣዕሚ ብዙሕ ነገር ዝንቀሳቀሰሉን ዝህረፈሉን እዩ። ግን ንሕና ንኤርትራ ብፍላይ ደንጉና ዝመፃና ዳሕራይ ከዓ ነባበሎም ንኢታይ በለን ክንብል 30 ዓመት ስለዘጥፋና ኣብቲ ተወዳዳሪ ብሉፅነት የለና። ገንዘብ እውን የለን፣ ምምሕዳር የለን፣ ገሌ የለን። መቸስ ኣይተጠቀምናሉን ሰቂኢሉ ተሰጢሑሎ ማለት እዩ። ካልኦት ካብ በዓል ግብፂ መፅኦም ካብ ገለ መፅኦም ባሕረኛታት እዚኦም ዓሳ ወላ ካልእ ዝወስዱ ጥቀምሉ ኣለው ብስንፍናና ማለት እዩ። እተን ኣብኡ ዘለዋ ከተማታት ክንሪአን ከለና ከምዚ ባፅዕን ዓሰብን ኣይኮና። ዝገርም ነገር ናይ ኤርትራ ማያዊ ዶባታሲ ብጣዕሚ እዩ ፅቡቅ። ስለምንታይ እንተልና ፅቡቅ ኣጋጣሚ ኮይኑ እቲ ናይ ጂኦሎጂካል ወይ ናይ ጂኦሎጂካዊ ትሕዝቶ ናይ ኤርትራሲ ስጋብ 98 ኪሎ ሜትር ሲ ጎቦታት እዩ፣ ዓበይቲ ጎቦታት እዩ። ስለዚ እቲ ኣየር ይለዋወጥ ማለት እዩ። ንኣብነት ኣስመራ 2500 ልዕሊ ፅፍሒ ባሕሪ እንተኮይና 9 ኪሎ ሜትር ርሒቕካ ከዓ ዜሮ ተኣቱ። ስለዚ እዚ የለን፣ ኣብ ካልእ ቦታ የለን፣ ኣብ ኤርትራ ጥራይ እዩ ዘሎ። ምናልባት ቅሩብ የመን ብወገን ሰንዓ ጎቦታት ኣሎ፣ ግን ከምቲ ናይ ኤርትራ ኣይኮነን። ናይ ኤርትራ ግን ዘገርም ነገር እዚ ኣለዎ። ንኣብነት ብቱሪዝም ተወሲድካ ብዙሕ ፀጋታት ዕቁር ፀጋታት ኣለዎ። እንተማዕቢልናዮ ከም በዓል እዚ ናይ ግብፂ ህቡባት ዝኮና ናይ ቱሪስት መስሕብ ዝኮና ከተማታት ናይ እስራኤል ወዘተ ናይ ሕጂ እውን ስዑዲ ካልኦት እውን ክኸውን ዘይክእለሉ ምንም ምክንያት የብሉን ማለት እዩ። ንዓና ኣኪሉ ሲ ዝያዳ ክንረብሓሉ ንክእል ኢና። ኦኬ፣ ሕጂ ብምንታይ ንውሰዶ? ብፖለቲካዊ ዓይኒ ከዓ እንተወሲድናዮ በቲ ዝበልኩዎን ሰለስተ ረቋሒታት ምክንያት ኣድላይነቱ ዕዙዝ እንዳኮነ ብፍላይ ኣብቲ ናይ ትራንስፖርት ኣብቲ ናይ ማሪታይም ብጣዕሚ ዕዙዝ እንዳኮነ መፅኡ ዳርጋ 20% 30% ናይ ዓለም ዘይቲ ኩሉ ነገር ዝመላለሰሉ ሓደ ብጣዕሚ ዓበይቲ ሃገራት ኣለዋ ብወገን ኤሽያ ናብ ኣውሮጳ ዝጠመታ ዕዳግአን ብኡ ስለ ዘመሓላልፋ ተጠማቲ ኮይኑ ብጣዕሚ ተጠማቲ ኮይኑ
በትናይ ድሕነት ወይ በትናይ ሴኪሪቲ ተወሲድናዮ እቲ ናቱ ኣድላይነት እንዳዓዘዘ መፅኡ እቲ ዞባዊ እንታይ ዝበሃል ኣውትሪች ወይ ዞባዊ ብፅሒት ናቱ ከዓ እንዳገፍሐ ኸይዱ። ስለዚ ብወገን እቲ ፋርሳዊ መትረብ ወይ ብኡ ወገን ዘለዋ ሃገራት ክጥምቶኦ ጀሚረን ከም በዓል ኣቡዳቢ፣ ከም በዓል ቀጠር፣ ከም በዓል ቱርኪ፣ ኢራን፣ ዋላ እውን በዓል ዒራቅ ኩለን ኣብኡ ዘለዋ ክጥመት ተጀሚሩ። ምክንያቱ እሳተን ብፍላይ በዓል ዒራቅ፣ በዓል ስዑድ ዓረብ በቲ ዳህራን ወገን ዘይትአን ዝሰዳ እሱ ጥራይ እውን ኣይኮነን እቲ ኣድላይነቱ ርእየኖ ኣለዋ። ምክንያቱ ሓደ ሚልዮን ቶን ወይ ሓደ ሚልዮን ዝኸውን ቶን ተሰኪመን ዝኸዳ ታንከርስ ወይ ነዳዲ ዝፃዓና ብኡታት ሓልፋ መዓት ነገር እዩ። ናይ ቁጠባ መትርብ ወይ ዓበ ሃይወይ ኮይኑ ዘሎ ከምዚ መምህር ከምዚ ናይ 401 ማለት እዩ ናይ ካናዳ። ስለዚ ሕጂ ንሱ እንታይ ኣምፅኡ ወል ምጥማት እንተመፅኡ ምውድዳር ክመፅኡ ሕጂ እቲ ምውድዳር ብምንታይ ኢና ክንሪኦ ንኽእል? ንኣብነት ሕጂ ኣብ ኣርባዕተ ንክፈሎ ሕጂ ኣነ ብመንፅር ኤሪትራየ ዝሪኦ ዘለኹ ማለት እዩ። ሕጂ መጀመርያ እቶም ሃገራት ኣለዋ ጅቡቲ፣ ኤሪትራ፣ ሱዳን ንውሰደን ንግብፂ ፅንሓልና ዞናዊ ንኡስ ዞናዊ ኩነታት ኣሎ ኣግፋሕ ኣቢልና እንተርኢናይ ከዓ ብወገን ስዑድን ብወገን ደቡባዊ ኤሪትራ ዘሎ እተን ካልኦት ከዓ ከም በዓል ኢትዮጵያ ዝጥቀማሉ እውን እንዳገፈ እንዳገፈ እንተኸይዱ ብዙሓት ሃገራት ኣብኡ ከኣትዋ እየን ማለት እዩ። ኣብቲ ምዕሪት ማለት እዩ ኣብቲ ምዕሪት ኣብቲ ፍሬምወርክ ሕጂ ብዙሓት ከም በዓል ኢትዮጵያ፣ ሱዳን፣ ደቡብ ሱዳን፣ ዩጋንዳ፣ ኬንያ፣ ኦማን፣ ስዑድ ዓረብ፣ የመን፣ እስራኤል፣ ግብፂ እዚአን ኩለን ዳሕራይ ሓሊፉ እንደገና እቶም ኩለን ኣብቲ ካሊድ ዝበሃል ኣብቲ ናይ ፐሪሽያን ጋልፍ ዘሎ ብምሉአን ይትንክፈን ኣሎ እዚ ነገር እዚ። ብኡ ምክንያት እየን ንሳተን ድማ ክጥምቶኦ ጀሚረን ምጥማዕ ጥራይ ዘይኮነ ክንቀሳቀሳ ጀሚረን ብፍላይ ዝሓለፈ 10 ዓመት ጀሚሩ። ንኣብነት ሕጂ እዚ ናይ ጋልፍ ስቴትስ ኮኦፕሬሽን ዝበሃል ንዕኡ መስሪተን ኣጣይሰን እንደገና ከዓ ሕጂ ከዓ ናይ ሬድሲ ፎረም ዝበሃል ወይ ናይ ቀይሕ ባሕሪ ፎረም ዝበሃል እውን ብስዑድ ዓረብ ዘንቀሳቀሱቶ እውን ናይ ኣሎ ከምኡውን ግብፃውያን እውን ዓብ ተራ ዝፃወትሉ ዘለዉ እዩ። ብወገን ዞባዊ ነገር እንተርእናዮ ኩለን እየን ዝንቀሳቀሳሉ ዘለዋ ማለት እየን። ብናይ ግሎባል ወይ ከዓ ናብ ኣህጉር እንተኸይድና ከዓ ዓበይቲ ሃገራት ዞባ ጥምቶ ኣለዋ ኣሜሪካ፣ ቻይና፣ ሕጂ ከዓ ራሽያ፣ እዚኦም ብጀካእትን በዓል ቱርኪ በዓል ስዑድ ገለ ገዲፍና በዓል ግብፂ ገዲፍና ማለት እዩ። እንደገና እውን ኣሜሪካ፣ ፈረንሳይ ወዘተ ፅንሕ ኢሎም ከዓ ካልኦት ክመፅኦም ዋላ በዓል ህንዲ እውን ክመፅኦም እዚ ፍሉጥ እዩ። ምክንያቱ እንተ እቲ ምህርቶም ዝሰድሉ በዚሑ ንዑ ከዓ ክርእዎ ክቆፃፀርዎ ክደልዩ እዮም። እዚ ዜሮ ሳም ጌም ዝበሃል ወይ እኩብ ባዶሽ ንበሎ መስለኒ ብትግርኛ እኩብ ባዶሽ እዩ እቲ ነገር። ስለዚ በዚ ምክንያት እዚ ቀይሕ ባሕሪ ኣዝዩ ተኣፋፊ እንዳኾነ መፅኡ። ኦኬ ናብ ኤሪትራ ንምፃእ። ኤሪትራ 1200 ኪሎ ሜትር 350 እዚአን ደሴታት ትውንን ኣለዉ ተሰጢሓላ ማለት እዩ። ብዓብዪ መበል ራባዒት እያ በቲ ማያዊ ግዝኣት ወይ ስፍሓት። ንሕና ከዓ ውሕዳት ህዝቢ ኢና ኩልና ተኣኪብና ኩሉ ወላ ወፃኢ ዘለና ወላ ገለሲ መቸስ እቲ ቁፅሪ ናይ ህዝብና ትፈልጥዎ ኢኹም ኣጋጣሚ ኮይኑ ሕማቅ ኣጋጣሚ ኮይኑ ከምቲ ክምዕብል ዝግብኦ ከምቲ መጀመርያ ክፋልና ዝገለፅኮ ሕጂ 6-9 ሚልዮን 10 ሚልዮን ክኸውን ዝግብኦ ዝያዳ እውን ክኸውን 11 ሚልዮን ክኸውን ዝግብኦ ኣበይ ከም ዘሎ ባዕልና ንፍለጦ
ቁፅሩ ናይ ፍለጥን እዩ ካብቲ ዘሎ እውን ትዝበዝሕ 50% እውን ኣብቲ ዓዲ የለን ኣብ ዓድኻ ዘይምንባር ተሰዲድካ ምንባር ማለትካ መቸስ ትፈልጥዎ ኢኹም እንታይ ዝበሃል ኣሎ ምናልባት ከጋኖ እንተኮይነ ዝሞተን ካብ ዓዲ ዝወፀን ዝሞተን ሓደ እዩ ዝበሃል ነገር ኣሎ ምክንያቱ ሓንሳብ ተወንቂስካ ኣብ ገለ እንተተኪልካ ብዙሕ ግዜ ስነቲ ዓዲ ከምዚ ንሕና ደኣ ሃገራውያን ስለዝኮና ናሽናሊስት ስለዝኮና እምበር እዞም ካልኦት ገለስ ይርስዕዎ እዮም ተዓዱ ምክንያቱ ምስቲ ዘሎ ከባቢኦም እዮም ዝነብሩ ቲ ሜይንስትሪም ኣትዮም ወይ ዋና ሕመረት ናይ ትክስታይ ኣትዮም ሰርሑ በቃ ከመይ ገይራ እያ ትመፅእ ከመይ ሓልፈለ ይብሉ ማለት እዩ ከይምለሱ ኢሎም እውን እዮም ዝመፁ እወ ከይምለሱ ኢሎም እዮም ዝመፁ ስለዚ በዚ ክንሪኦ ከለና ንኤርትራ ብፍላይ ኣብዚ ሕጂ እዋን እቲ ፅልውኡ እንዳበርትዕ ከይድ ኣሎ ኤርትራ ምናልባት ሓደ ግዜ ኣቅሪባ ነይራ ገለ ንግበር ኢላ ማለት መቸስ ዓሻጉርሒ ንበሎ ንበዓል ስዑድስ ምእንቲ ባላንስ ክትገብር ማለት እዩ ምክንያቱ ጎብለላት ኣለዋ ኣብኡ ከም በዓል ግብፂ ስዑዲ ወዘተ ባላንስ ክትገብር ሓደ ኮላቦሬት ንግበር ኣብኡ ሓደ ምሻሎ ዓብዪ ግሩፒንግ ማለት ምሻሎ ንግበር ተባሂሉ እቲ ናይ ኤርትራ መራሒ ኣቅሪቡ ነይሩ ብ2017 ድ ገለ ይመስለኒ ሰምዖ ሰብ ኣይረከበን ማለት እዩ ሕጂ ምናልባት ሓደ ግዜውን ብኡ ኮሪውን ክኸውን ንክእል እዩ ኣይ ቲንክ ኣይተካፈለን ኢግኖር ገይርዎ ማለት እዩ ኣኼባ ነይሩ ናይቲ ናይ ሬድሲ ካውንስል ገለ ዝበሃል ብስዑድ ዓረብያ ተመርሐ ካልኦት ኩለን ተፀዊዐን ጅቡቲ የመን ገለ ተናብኡ ዘለዋስ ተፀዊዐን ኤርትራይ ክደት ዳሕራይ ግን እንድዒ ተካፊላ ድያ ወይ ገለ መስለኒ ዝኾነ ኮይኑ ግን ኣድላይነቱ ሓደገኛነቱን ኩሉ ነገሩ ክንሪኦ ከለና ነዝመስል ማለት እዩ ሕጂ ናብ ኤርትራ ንምፃእ እሞ ኤርትራ እንታይ ክትገብር ኣለዋ ነዚ ነገር እዚ ዚ ፀገም እዚ እንታይ እዩ ከምፃኣልና ዘሎ ሕጂ ሽግር እንተየልና ብዙሓት ኣእዳው ኣለው ኣብዚ ንሕና ከዓ ኤርትራ ከዓ መቸስቲ ህዝብና መስኪናይ ተዓድካ ኣብ ቀጥቀጥ ሓይልን ብቕዓትን ፀጋታትን ዘይብሉ ዓዲ ሒዝካ ምስዚአን ጎብለላ እዚአን ብሓደ ግዜ ሻሕ ኣቢለን 10 ቢልዮን ከውፃእ ዝኽእላ ሃገራት ክትወዳደር ማለት ዘበት እዩ ሕጂ እንታይ እን ዝብላ ኣብቲ ፅሑፍን ኣነ የንብቦ ነይረ ብዛዕባ እዚ ናይ በዓል ሬድሲ ፎረም ወይ ዜም ጋልፍ ስቴትስ ገለ መለ ዝበሃል ማሕበራት ገለስ ንሕና በቃ ምዚ ሆርን ኦፍ ኣፍሪቃ ዘለዋ ወይ ምዚ ቀርኒ ኣፍሪቃ ዘለዋ ስቲ ፅቡቅ ዝኮነ ርክብ ንግበር እሞ ክንዲ ዜሮ ሳም ጌምስ ተሓባቢርና ንሕና ኢንቨስት ንገብር ምሻሎ እዚ ኢኳል ዝበሃል ነገር ኖ ማዕርነት ዝበሃል የለና ብኢኮኖሚ ከምኡ ይበላ መርፂ ማዕንዎ ኩሉ ኣምፅአን እን ዝወርሳካ ሕጂ ብኡ ኣሎ ብኡ ምክንያት ንሱ ኣብ ዘፍርህ ኩነታት እዩ ወዲቁ እንዳበርትዕ ከዓ ከይዱ ርኣይዎ ትሪእዎ ኣለኹም ሕጂ ዓበይቲ ሃገራት እጥምቶኦ ዘነ ዞባውያን ጎብለላት እጥምቶኦ ወዘተ ብኣና ወገን ግን ዝዓበየ ሽግር ዘለና ቀይሕባሪ ብዝምልከት ብወገን ቀርኒ ኣፍሪቃ እዩ ብወገን ቀርኒ ኣፍሪቃ ክንወስዶ ከለና ኢትዮጵያ ንውሰድ 110 ሚልዮን ህዝቢ ዘለዎ ሃገር ኣላ ፅሉኣ ኣሎ መጀመርያ ድሓንያ ነራ ሕጂ ግን ካብ 2019 ጀሚራ ዓብ ፅሉዋ ክተምፅእ ጀሚራ ዋ ንሕናኸ ከምዚ ኒና ክበሃል ተጀሚሩ ኣሎ ስለዚ ንሳተን እውን ተን ሃገራት ኣብ ከባቢ ዘለዋ ዋላ በቲ ማሕበረን ጀሚርካ በቲ ትካላትን ዋላ ብኩሉ ንኢትዮጵያ ኣንጥምታ ዝገርመኩም ነገር ኣብዚ ፅሑፍ ክሪኦ ነይረሲ ገሪሙኒ ኤርትራ ዘይትዝከር ሕልፍ ህብልዋ ወይ እውን ንእሽተይ ገረገረ ገለ ቁርብ ቁራቦ ተዛሪቦም ሕልፍ እዋ ኣቱም ሰባት እዚ ባሕሪ ስናትና ድዩ እንታይ ናብ ኢትዮጵያ ዘስግር ኣለዎም ዳኣ እሞ ኢለ ይሓስብ ኖ ምክንያቱ ሲ እቶም ተንተንቲ ኩሎም ክሪኦም ከለኹ ወይ ክሰምዖም ከለኹ ወላብቲ ፅሑፋት እውን ንኤርትራ ዳርጋ ምስ ኢትዮጵያ እዮም ዝርእዋ እምበር ከም ምሻሎ ሓንቲ ፅልዋ ዘለዋ ዓዲ ገይሮም ኣይርእዋ እዚ ሓደገኛ እዩ
ናብ ወገን ኢትዮጵያ ክንመፅከልና መቸስ እቲ ሓቲትካን ዘለካ መምህር ብዛዕባ ፅልዋታቱን ኣብ ኤርትራ ንድዩ ወል እቲ ዝሕዝን ነገር እንታይ እዩ እንተልና ኣይ ቲንክ ኤርትራ ዘለዋ ዋንነትን ሓያልነትን ኣዝዩ ኣሰካፊ እዩ ብኡ ምክንያት እያ ከዓ ኢትዮጵያ ብዙሕ ነገር ትንቀሳቀስ ዘላ ፅርግያ በዕላ ትሰርሕ ሓይሊ ባሕሪ ብእንታይ ዝበሃል ብኣድሚራል ዳርጋ ሌፍትናንት ጀነራል ማለት እዩ እቲ ናይ ሓይሊ ባሕሪ ብኡ ዝምራሕ መዓት በቃ ሓደ ናይ ሓይሊ ባሕሪ ሳልሳይ ጨንፈር ናይ ሓይልታት ናይ ኢትዮጵያ ይምስረት ኣሎ እሱ ጥራይ ኣይኮነን ፅባሕ ንግሆ ነገራት ከምዚ ሕጂ ንሪኦ ዘለና ተኣፋፍ እንተኮይኑ ዓቕምን ፀጋን እንተደ ስኢና ክንቋፃፅሮ እንተዘይስኢልና ብዙሕ ኣብ ደገታት ዓመፅ ክካየዱ ክካኣል እዩ እቲ ዓመፅ ክልተ ዓይነት እዩ ጎነፃዊ ዓመፅ ኣሎ ተንኮላዊ ዓመፅ ካኣሉ ብኡ ንውሰዶ እቲ ተንኮላዊ ዓመፅ ኢንዓና ዝያዳ ዝኸፋኣና ምክንያቱ ጎነፃዊ ስኳ ዳሓና ኣትሊስት ህዝቡ እውን ክሳይ ክሪኦ ክእል እዩ ሕጂ ብኡ ምክንያት እዚ ናይ ቀይሕ ባሕሪ ነገር ዳርጋ ክንቋፃፀሮ ኣብዘይንክእለሉ ኩነታት ክወድቕ ይክእል እዩ ዝመፅእ ዓመት ክልተ ዓመት ሰለስተ ዓመት ምክንያቱ ንሕና እቲ ዘለና ትሕዝቶ ንሱ ውሑድ ስለዝኮነ ዓቕሚ እውን ስለዘየሎ ዝኸፍአ ካዕቲ መሪሕነት ወይ ሊደርሽፕ ስለዘየሎ እዩ ሊደርሽፕ ኣብቲ ዓዲ ሊደርሽፕ ዘድልዩ ካልእ ጅቡቲ ከም ስጋብ ሕጂ ስጋብ 70-80% ናይ ኢትዮጵያ ካብን ናብን ዝመላለሰላ ወደብ እያ ምሳእ እውን ታጆራ ገለሎ ዝኮነ ኮይኑ ካልኦት እውን በብቅሩብ ዝበዓል ሰሜን ሶማልያ ዘሎ ንኣብነት ሶማሊላንድ ማለት እዩ ከም በዓል በርበራ ኪስማዩ ከምኡውን ብወገን ኬንያ እውን ቅሩብ በቲ ናይ ሞምባሳ ፕላስ ከዓ እንታይ ኣሽማ ላሙ ድያ ትበሃል ብእውን ኣሎ በዚ ከዓ ብወገን ፖርት ሱዳን ኣሎ ሕጂ እዚታት ብዙሕ ኣይኮነን ዘብህግ ንኢትዮጵያ ናይ ኢትዮጵያ ከምዚ ሕጂ ክዝረብ ከሎ ሲ ኣብ ኢትዮጵያ ታኣቱ በቃ ፓርት ናይ ቀይሕ ባህሪ በቃ እምበር ዶ ከመይ እዩ ናይ ኢትዮጵያ ነገር ኢትዮጵያ ሲ ላንድሎክ ድያ ኖ 70 ኪሎ ሜትር ዝኸውን የላን ግን ከም ናይ ድሕሪ ፅባሕ ኣባል ናይቲ ሬድ ሲ ባዚን ወይ ከዓ ናይ ቀይሕ ባሕሪ መትረብ ኮይና እያ ትቐርብ ዘላ ኩሉ እቲ ስራሓት እንተርእናዮ ኣብኡ ዘተኮረ እዩ ስለዚ ንሕና ከመይ ጌርና ኢና እቲ ልኡላውነትና ንዕቅብ በቲ ናትና ቁፅፅርን ምሕደራን ነቲ ቀይሕ ባሕርና ሕራይ ክጥቀምሉ ክእሉ እዮም እንተኾነ ግን ከመይ ጌርና ኢና እቲ ረብሓታት ናቱ እናተቋፃፀርና ልክዕ ከምዚ ሕጂ ጅቡቲ ንኣብነት ጅቡቲ ጎብለላት ስለ ዘለዋ ከም በዓል ፈረንሳን ገለን ዝደፍራ የለን ክጥቀምሉ ኣሎ ዘራያት እውን ኣለዋ ጅቡቲ ፅባሕ ንጎ እንተደኣ እቲ ዓሰብ ገለ ክስራሕ ጀሚሩ እውን ካልእ ሽግር ክፈጥር ክእል ምክንያት ጅቡቲ እውን ንርእሳ ብዙሕ እንታይ ከም ዝፍጠር ኣይንፈልጥን ምክንያቱ ንሕድጋ ኢና ዘለና ማለት እዩ እንተደ ዓሰብ ንኣብነት ሕጂ ጀሚሩ ወይ ከምኡ ካልእ ስለዚ በዚ ምክንያት እዚ እቲ ሓደጋ ይረኣየካ እዩ ኣዝዩ ሓደገኛ እዩ ምናልባት ትማልቕ ትማል እውን ናይዚ ኢሳያስ ኢንተርቪው ሰሚዕኩሞ ትኾኑ ኢኹም ዳርጋ ኣብ ሙት ዝበሃል ኣሎ ኤምኦኦቲ ኣብ ክምልሰሉ ዘይክእል ይበፂሕ እዩ ንርእሱ እውን እቲ እስትራቴጂ ናይ ርሑቕን ናይ ማእከላይ ግዜን እስትራቴጂ ሲ ኣብ ዘፍርሕ ነገር ምሻሎ እንታይ ኢና ክንገብር ዓይነት እዩ ሓንቲ ዝተባሃለት ዋ እሞ ንፀበዮ ተዓጢቕና መኪትና ወ ክተት ኮይና ዶ እንታይ ዶ እሱ ይኮነን እቲ ዝድለ ከነማልእ ኣለና ወላ ኣባታ ንእሽተይ ዓቕ ምክንያቱ ብዙሓት ንእሽቶ ሃገራት ኣለዋ ባሕሪ ናይ ማያዊ ግዛኣትን መሬታዊ ግዛኣትን ቁጠበአን ኣማዕቢለን ነቲ ህዝቢ እውን ኣስሪሐን
ነቲ ህዝቢ ብኩሉ ሸነካቱ ብኩሉ መለያቱ ኣሳቲፈን ፅቡቅ ምዕባለ ዝበፅሐ ሃገራት ኣለዋ። ናይ መንኣስ ናይ ምዕባይ ኣይኮነ እንታይ ደኣ ናይ ምድላው እዩ። ዓቕምታት ናይ ምድላው፣ ትሕዝቶታት ናይ ምድላው፣ እዚ ፀጋታት ዕቁር እውን በቢ ዓይነቱ ፀጋታት ናይ ምድላው እዚኡ እቲ ዝዓበየ ኣድላይነት ማለት እዩ። ኤርትራ ነዚ ክትገብር ኣለዋ እምበር እቲ ሓደጋ ርኡ እዩ። በዓል ራሽያ መፅአ ናብ በዓል ስዋኪን፣ በዓል ቱርኪ፣ ግብፂ ብዓባያ ግብፂ ሕጂ ዳርጋ ኣብቲ ናይ ጋልፍ እዚ ናይ ሬድሲ ፎረም ሕጂ በቃ ዳርጋ በዓላ ጥሙሕ። ንኣብነት ሕጂ ናይ ኣፍሪቃ እዚ ናይ እምበኪ ካልኦት እውን ብዛዕባ ቀይሕ ባሕሪ ንዓና ምልከተና እዩ ሞ ንዘራርብ ኢሎም ክስታይ ምስ ኖኖ ግብፂ ዶሚኔት ገይራ ዳርጋ ብዙሕ ዕድል ኣይሃበቱም። ንኣብነት ሕጂ እምበኪ እዩ ነይሩ ማለት እዩ ናይቲ ኦኤዩ ናይቲ ኤዩ ማለት እዩ ኣፍሪካን ዩኒዮን ወይ ኣፍሪካ ሕብረት ከይዱ ተዛረቦ ኣልሲሲ ግብፂ ሲ እቲ ጥሙሓ ፍሉጥ እዩ። ሕጂ እዚ ነገር እዚ ንዓና ኣብ ታግ ኦፍ ዎር እትዩና ኣሎ ማለት እዩ። ምክንያቱ እቲ ሽግር ናብ ቀይሕ ባሕሪ ጥራይ ዘይኮነ ብገፊሑ እንተርእናዮ እቲ ናይ ኣብ ኢትዮጵያ ዘሎ እዚ ሬነሳንስ ዳም ዝበሃል ሚሊዮንም ዳም ዝበሃል እውን ኣብቲ ምዕሪት ኣትዩ ኣሎ እቲ ናይ ቀይሕ ባሕርን ወደቡኡን ምዕሪት ኣትዩ ኣሎ። ስለምንታይ እንተልና መጀመርያ ነገር ሱዳንን ግብፅን ብውሕዱ ወሳኒ ዝኮነ ተራ ኣለዎ ናብኡ። ምክንያቱ ኩሉ ነገረን ማይ ዝሰትያ ካብ ፈለግ ኒል እዩ። እወ ሕጂ እቲ ከም ትፈልጥዎ ከዓ እቲ ፈለግ ኒል ቁሩብ ኣግፋሕ ከብላ ኢለ እየ። ምክንያቱ ተተሓሒዙ ስለ ዝከይድ ፈለግ ኒል ከዓ ንህዝቢ ንግብፂ ካብ 4,000-5,000 ንሕና ካብዝፍጠር ጀሚሩ ሂወት ናይ ግብፂ እዩ። እዚ ሕጂ ረዓምሰየስ ገለ ዝበሃል ኣብ መፅሓፍ ናይ ሃይማኖት ገለ እንትሪኢ ሞ እሱታት እዩ እቲ ናይ ግብፂ እቲ ባዚን እዩ እቲ ደልታ ሬጅን ዝበሃል እዩ። ስለዚ እዚ ማይ ሽግር ዓብ ናይ ማይ ፖለቲካ እውን ኣሎ ምስቲ ቀይ ባሕሪ ወይ ምስ ዞና ተታሒዙ ዝኸይድ። ኣብዚ ክንርድኦ ዘለና ስለምንታይ እዚ ዳምሲ ንግብፂ ኣሸጊርዋ ዘሎ ዋላ ንሱዳን እውን እንተልና ከይትርስዑ ግብፅን ሱዳንን ዝበዝሕ መሬተን እቲ ናይል ወይ ከዓ ፈለግ ኒል ዝሓልፈሉ ምድረ በዳ እዩ። እቲ ሓመድ ንኣብነት ሕጂ ኣነ ኣብ ቦትስዋና ከለኩ ዘርእና ዕፉን ገለመለ ዘርእና ግን እዚ ካልሃሪ ደዘርት ስለዝኮነ ወላ ማይ ይውቃዕ ወላ ግሪን ይኹን እምበር ነቲ ሕርሻ ኣይከውንን እዩ በቲ ሰሜን ወገን እዩ ዘለዎ። ሕጂ ድማ ፈለግ እዚ ብሉ ናይል ንሱ ዳርጋ 87 ቢልዮን ኪቢክ ሜትር ማለት እዩ ትሕዝቱ ሪሶርስ ማለት እዩ። ካብዚ 10 ቢልዮን ብሃፋ ጠፍእ ግብፂ 58 ቢልዮን ማለት እዩ ቢልዮን ኪቢክ ሜትር ትወስድ 18 ከዓ ሱዳን ትወስድ። ሕጂ እቲ ማይ መፅእ እንድዩ ድሃን እዚ ናይ ረነሳንስ ዳም ናይ ኢትዮጵያ ከዓ ሙሉእ ብሙሉእ ንክመልእ 74 ቢልዮን ኣድልዮ 74 ቢልዮን ኪቢክ ሜትር ኣድልዮ ክመልእዎ ክእሉ እዮም። ግን እቲ ማይ ርጉፅ ኣይኮነን ግብፃውያን ከዓ 100 ሚልዮን ህዝቢ ዘለዎም ከዓ 97 ካብ 100 ኣብ ዘለዎ ቴክኖሎጂ እቲ ማይ ካብ ፈለግ ኒል እዮም ዝረክብዎ ሱጥራይ እውን ኣይኮነን። ሓደ ክርዳኣና ዘለዎ ሓደ ነገር ኣሎ። እዚ ኩሉ ሕርሻ ክገብሩ እዚ ኩሉ ደልታ ምናልባት ከይትኩም ሪኢኩሞ እንተኾንኩም ኣብቲ በዓል ፖርሰይድ በዓል ካይሮ ጀሚርካ ኦዘወይ ግብፂ ዝያዳ ግብፃውያን ሲ ከም ግብፃውያን ገይሩ ብዛዕባ ማይ ምርምር ዝሰርሐ ሪሰርች ዝገበረ ሃገር የለን ኣብ ሙሉእ ዓለም። ሕጂ ሓደ ነገር ዘይዝከር ወይ ዘይጥቀስ ዘሎ እንታይ እንተልና እቲ ኣሉቪያል ሶይል ዝበሃል ተሓመድ እንተ ደኣ እቲ ናይ ሬነሳንስ ዳም ናይ ኢትዮጵያ እንተ ኣብኡ ተኸልኪሉ እቲ ሓመድ እውን ኣይከይድን እዩ ድብናዊ እቲ ድበት ክመልእ ግብፃውያን ይኹን ሱዳናውያን እቲ ሓመድ ደልይዎ እዮም። ስለዚ ኣብኡ ከዓ ኣሎ ዝገደደ ዓብ ፀገም ዘምፅእ እቲ ማይ ጥራይ ከይመስለኩም
ስለዚ እዚ ነገር እዚ ኣብ ፀገመእቲ ኢሎ ማለት እዩ ኣብተን ኣፐር ሪፕራርያን ዝበሃላ ማይ ዝምንጨወለን ኩለን ሸውዓተ ሃገራት እን ሽሙንተ ሃገራት እን ስለዚ እዚ ኩሉ እንተርእናዮ ዋላ ካብቲ ዞና ቀይሕ ባሕሪ ጀሚሮ ዘወይ ብምሉኡ ብፍላይ እቲ ሆርን ኦፍ ኣፍሪካ ዝበሃል ወይ ንኣፍሪካ ቀርኒ ኣፍሪካ እዛ ዓይነት ሽግር ኣሎ። ስለዚ በዓል ኢትዮጵያ ኣትየንኦ ዘለዋ ዓዘቕቲ ዘለዎን ሽግር እንተደኣ ንሕና ምስአን ኣሸሸይት ጌርና ብፍላይ ከምዚ ሕጂ ንሪኦ ዘለና እቲ ሓደጋ ኣብ ህዝብናን ህላውነትናን ኩሉ ነገራትናን ሽግር ከምፃኣልና እዩ ማለት ሽግር ዘምፃኣልና ከዓ እንተደኣ ንሕና ከምቲ ተሓለፈ ክፋል ዝበልኮ ዓቕምታትን ፀጋታትን ሪሶርስ ኤንድ ካፓቢሊቲስ እንተደኣ ከነብል ዘይክእልና ፅግዕተኛ ኢኮኖሚ እዩ። ምናልባት ዋላ እቲ ናትና ኢኮኖሚ እውን በቲ ወገን ኢትዮጵያ 89% ቁጠብኦም ኩሉ ብሕርሻ ምገለን ስለ ዘለዎም ኣብኡ ምፅኦም ብኡ ክሓልፍ ይኽእል በቃ ክጥቀምሉ ይኽእሉ ዋላ እውን ወደብ ዓሰብ ዋላ ንግዜኡ እንተደኣ ይካረዩ ወይ ክፈልዎ እምበር ኣቢሎም ፅባሕ ንግሆ ናይ ዲሞግራፊክ ለውጢ ገይሮም ናይ ህዝባዊ ለውጢ ማለት ብዙሕ ሰብ ኣስፊሮም እውን ኢትዮጵያናይዜሽን ኦፍ ኣሰብ ናይ ኣሰብ ኢትዮጵያውነት እውን ክገብሩ ዋላ ግዛኣታዊ ክስተያየ ይኹን እምበር ከምኡ ክገብሩ እዮም። ስለዚ ኣብ ፀጦ ይብል ፅቡቅ ሎሚ ሓንቲ ካልኣይ ትሕቶ እያ ዘላትኒ ብኣክንዛ ዝማ ኢና ግን ቅድሚኡ ዝሕተት እንተልዩ ንፕሮፌሰር ምናልባት ካብዚ ዝሃቦ ትንተናታት ኣብርሁ ከቅርቦ ኣሎ ትብሎ ወይ ከዓ ተሓቶ ወይ ከዓ ርእቶኩም ትህቦ እንተልዩ ንኤልሳን ንዕቁባይን ክገድፈኩም እዩ። ዕቁባይ ርእካ የለኹን ገረም ሕጂ ገረም መምህር ሓንቲ ዶ ክውስኽልካ ንእሽተይ ሓንቲ ደቂቃ ቦ እተን በዓል ስዑዲ ኩና ወላ በዓል ብፍላይ ዘን ካሊጅ ዘን ዩናይትድ ኣረብ ኤሜሬትስ ኩና ቀጠሪ ኩና ናብዚ ውጥም ውጥም ዝብላ ዘለዋ ናብዚ ቀይሕ ባሕሪ እቲ ናይ ቀይሕ ባሕሪ ናይ ዝመፅእ ናይ ቁጠባዊ ዕብየት ትኩን ወላ ቁጠባዊ ትሕዝቶ ስለ ዝፈልጦ እየ። ምክንያቱ ምናልባት ሰሚዕኩም ነርኩም ትኾኑ ሓደ ግዜ እንታይ ተላዒሉ ነሩ ስጋብ 30 ቢልዮን ዶላር ብሪጅ ክኽፈት እዚ ድንድል ኣብቲ ባብኤል መንደብሲ ሓደ ዓብ ከተማ ብወገን የመን ሓደ ዓብ ከተማ ብወገን ጅቡቲ ንኤርትራ ናይቢ ጅቡቲ ክገብሩ ሞ ዳሕራይ ብኡ ገይሩ ነዚ 1.2 ቢልዮን ብምሉኡ ገሊኡ ንምዕራብ ኣፍሪቃ ዝኸይድ ሃይወያትን ገለን በዚ ከዓ ንደቡባዊ ኣፍሪቃ ዝኸይድ ማእከላይ ዝኸይድ ገይሮም ክቋፃፀርዎ ስለ ዝደልዩ እዮም ቶም ይፈልጡዎ እዮም በዓል ዱባይ ገለ መለና ሓንቲ እዚኦም ገና ንገና ንሕና ደቂስና ከለና ንሶም እዚታት ሓስቡ ኣለዉ ማለት እዮም። እዚኣ ክስኽልካ ደ ወደ ኣሎ ብጣዕሚ ፅቡቅ መሬታ። ስለዚ ናባሓትኩም እያ ሕጂ ናብ ክልቲኹም ብፍላይ ኤልሳ ክትገድፈና እያ ምናልባት ተመሊሳ ዳ ከይትኸውን ብኣምሆ እምበር ኣብቲ ዝሓለፈ ፕሮግራም ተመሊሳ ከይትኸውን እምበር ቀፅሊ ድሓ እንታይ እቲ ቻለንጅ ንህዝቢ ኤርትራ ዓሳ ፕሮቫይድ ክትገበሩ ከም መዓልታዊ ምርጫ ናይ መግቢ ገይሩ ክወስዶ እንተደልዩ ዝኮነ ስድራ ኣብቲ ሹቅ ከይዱ እንድሕር ሎሚ ዓሳ ክበልዑ ደልዮም ክንድላዩ ገዚኡ ገዛ ዝመፀሉ ንክኸውንሲ እንታይ እቲ ቻለንጀስ ወይ እንታይ ንሓደ ኢንቨስተር ዘድልዮ እንታይ እዩ ወይ እንታይ እዩ ከሸግረና ዝኽእል? እንታይ ምስለኪ ዝኾነ ሃገር ንሓደ ኢንቨስተር ወይ ኣውፋሪ ወላ ወዲ ሃገር ክኸውን ወላ ወፃእተኛ መስሓቢ ክኸውን ኣለዎ። መስሓቢ ነገራት ክህልዎ ኣለዎ። ሰሓቢ ክኸውን ኣለዎ። ስኢልካ ይኮንካ ገንዘብካ ተፍስስ ኩሉ ግዜ ክረኽበሉ ኢልካ ኢካ ተፍስስ ገንዘብካ። ስለዚ ኤርትራ እንታይ የድልዮ ሰሓቢ ንክኸውን እንተልና ብቀዳምነት መሪሕነት የድልዮ ሊደርሽፕ። ኣርባዕተ ነገር እዩ ሊደርሽፕ። ምክንያቱ ሊደርሽፕ ክንብ ከለና ሓይልን ስልጣንን ካብኡ እዩ ዝርከብ ድላዮ ማነሲ ሓይሊ ኣለዎ ስልጣን ኣለዎ ክገብሮ ክእል እዩ ማለት እዩ። ሕማቅ ሊደርሽፕ እንተ
ኮይኑ እቲ ናቱ ፅልዋ ንስጋ ታሕቲ እዩ ዝውርድ እዚ ቶፕ ዳውን ዝበሃል ኣሎ ካብ ላዕልን ታሕቲ እዩ ዝኽእል ሕጂ ንዕኡ እሲኡ ፅቡቅ ገይሩ መሪሕነት ሂቡ ውሳኔታት ኣሕሊፉ ኣተሓባቢሩ ኩሉ ነገር ገይሩ ነቲ ህዝቢ እውን ኣተሓባቢሩ ዕድላትን ተኽእሎታትን ሂቡ ናይ ተሓፋሽ ህዝቢ ፀጋን ተኽእሎን ኣማዕቢሉ ከምኡ እንተደኣ ክገብር ክኢሉ ትሒተ ቅርፂ እውን ኣዋዲዱ ነቲ ህዝቢ እዩ ዝገብረሉ ካብ መንግስቲ እኮ ኣይኮነን እቲ ትሒተ ቅርፂ መሰረታዊ ዝኾነ ሓሙሽተ ነገር ኣለዋ ንሰን እዚአን ከዓ ከምቲ ብኣምሆይ ዝበልኮ እዚኣተን ከዓ ፀዓት ኣሎ መንገዲ ኣሎ ማለት እዚ ኮሚኒኬሽን ኣሎ ቤት ትምህርቲ ትምህርቲ ኣሎ ትምህርታዊ ትካላት ኣሎ ጥዕና ኣሎ ማይ ኣሎ ወዘተ እዚአን ሓሙሽተ የን ነገራት ድማ ከማላእ ኣለዎ ማለት እዩ ሕጂ ምስ ኣማልአ ካብኡ ሃዋህው ፈጢሩ እቲ ወድ ካብ ደቂ ሃገር መጀመርያ ተጀሚሩ ደቂ ሃገር ዝምዕብልሉ ዓቕሚን ብቃዓትን ዝገብሩሉ ማለት ዝተሓፋሽ እዚ ማለት እዩ እቲ ግራስሩትስ ከምዚ እንተፈጢሩ ሰሓብነት ይፈጥር ማለት እዩ እቲ ዓሳ ገለ ዝበልክዮ ኣብ ቀይሕ ባሬ 80,000 እዩ ዘሎ ኣብዚ ሓድሽ መፅናዕቲ ዝረእኽዎ 80,000 ዘይኣክል ምክንያቱ ንእሽተይ መትረብ ስለዝኮነ ቀይሕ ባሕሪ ብዙሓት ከዓ ሃገራት ዝዳውብኦ ስለዝኮና እቲ ትሕዝቶት ብኡ ምክንያት እዮም ግብፃውያን ስጋብ ኣባና መፂኦም ዝገፉ ዘለዉ ብዙሕ እቲ ትሕዝቶታት ሲ ኣባንዳንት ወይ ብዙሕ ኣይኮነን ብኡ ምክንያት ምስ ንሕና ግን ዳሓን ስጋብ 80,000 ክንገብር ንክእል ግን ንሱ ጥራዩ ናይ ሆርቲካልቸርን ክንገብር ንክእል ኢና ማያት ኣሎ ገለገለ ጌርካ ቀይሕ ባሕሪ እውን ከዚንካ ልክዕ ከምዚ ተፋሪ ዓሳ ዳርጋ ክንድኡ ዝኸውን ገለ 6,000 እውን ስለዚ 100 ገለ መለን ሽሕ ክንገብር ንክእል ኢና ክበልዕ ክጥቀመሉ እንተኮይኑ ኢንፍራስትራክቸር ዘይብሉ ትሒተ ቅርፂ ዘይብሉ ሞ እንታይ እዩ ክግበር እቲ ናይ ኤሪትራ ኮ እቲ እንታይ ዝበሃል ቪክሸስ ሳይክል ብዎ ኩሉ ነገር ሲ ካብታ ዓንኬል ኮይና ዘዋሪት ዓንኬል ሕማቅ ኢንቨስትመንት ድኹም ዝኮነ ቁጠባ ድኹም ዝኮነ ምሕደራ ድኹም ዝኮነ እንዳበለ ከይዱስ ካብኣ ካብታ ዓንኬል ምውፃእ ሲኢና እጂ ንሕና ነታ ዓንኬል ክንሰብር ኣለና ክስበር ኣለዎ ንክስበር ከዓ እንታይ ክግበር እቲ ሓፋሽ ህዝቢ ክሳተፋሉ ኣብቲ ዝኮነ ቁጠባዊ ድዩ ፖለቲካዊ ድዩ ማሕበራዊ ድዩ ኩሉ ነገር ስለዚ እቲ ናይ ናትና ናይ ሃገራዊ ድልውነት እዩ እቲ ወሳኒ ከመይ ጌርና ኢና ክንወዳድር ንሕና ምስ በዓል ጅዳ ወይ ምስ በዓል ናይ እስራኤል ኤላት ወይ ናይ ግብፂ ፖርት ሰይድ ከምኡን ካልኦት ዋላ ምጅቡቲ ከማ ናይ ንወዳደር ኢና ሕ ስለዚ ተወዳዳሪ ብሉፅነት የድልየና ተወዳዳሪ ብሉፅነት ንክተምፅእ ከዓ እቲ ዓቕምን ብቕዓትን የድልየካ ዓቕምን ብቕዓትን ትሕዝቶን ወይ ፀጋ ዕቁር ይኹን ዋላ ሰብኣዊ ፀጋ ኹን ኩሉ ኹን ብዙሕ ፀጋታት እዩ ዘርዚረ ስለዝነበርኩ ኣሕፅራቢልና ክንዛረብ ኢለ እዚ የድልየካ እቲ ቁጠባ ናይ ህዝቢ ሕጂ ንኣብነት ኣነ ብዛዕባ ናይ ኢንተርቪው ፕረዚደንት ኢሳያስ ዝሃቦ ኣነ ኣብዚ ኣትየ ክምድር ኣይደልን እየ ብፍፁም ክምድር ኣይደልን እየ ምክንያቱ ቁጠባ ይነበረን ኢንዱስትሪ ነበራን ኮሮና ቫይረስ ኣይኮነ እቲ ቁጠባ ኢንፎርማል ቁጠባ ይኮ ናብ ኤርትራ ኮ ሰብ ኮ ሸይጡ ምሳሎ ፎርማል ዘይኮነ ኢንፎርማል ዝብልዎ ኣሎ ብከምኡ ናይ ሳልሳይ ዓለም ናይ ኤሪትራ ሞ ከዓ 70% ኢንፎርማል ኢኮኖሚ ማእሪሩ ከይዱ ሸይጡ ከይዱ ገለገሉ እንተዘይበልዑ ሓረስታይ ገለ ኣምፅኡ በእዱ ጉፅዒኑ ዋላ ብገለገለ እንተደ ከምኡ ዘይገብስ ተቁጠባ የለን ኣይናይ ፋብሪካ ኣሎ እዩ ሙሩ ኣይናይ ዘመናዊ ዝኮነ ናይ ሕርሻ ዘመናዊ ዝኮነ ናይ ማኒፋክቸሪንግ ናይ ቱሪዝም የለን ዘመናዊ እቲ ቁጠባስ የለን እንታይ ደኣ እቲ ኢንፎርማል ቁጠባ እዩ ዘሎ ንሱ እንተ ዓፂካዮ ኣሸጋሪ እዩ ስለዚ ፋብሪካታት የለዎ ናይ ተጎደአን ክትብላይ ተጎዲ እዩ ስለዚ ነቲ ህዝቢ ከምኡ ከነቅርበሉ እንተደሊና 360 ዲግሪ ክንጥወ ኣለና 360 ዲግሪ ክንጥወ ኣለና ካልእ ምንም ምርጫ ይብልና ብፍላይ ዝሕዝን ነገር ከዓ ፅባሕ ንግሆ ኩሉ ግዜ ንሕና ክንክልክሎም ኣይንክእልን ኢና ከምዚ ንሪኦ ዘለና ዓውሎማዊ ኩነታት ወይዚ ግሎባላይዜሽን ዝበሃል ከምዚ ኢንተርዲፐንደንት ኤንድ ኢንቴግሬሽን ዝበሃል ኣሎ ፈቲካ ፀሊእካ ዋላ ንኣሜሪካ ከይተረፈ ንቻይና ከይተረፈ ዝትንክፍ ነገራት እዩ ንሕና ሞ እንታይ ኣለና እዩ
ስለዚ ኢንቨስተርስ ክመፁ ዘይኮነሲ ነቲ ዓድናውን ኮንትሮል ክገብርዎ ወይ ብምሉኦም ክውንንዎ ዝመፁ እውን ኣለው። ንኣብነት ኣብዝሓለፈ ግዜ ክስታይ ተኸፊቱ እቲ ዶብ ተኸፊቱ ከሎስ ኣነ ይሪኦ ነይረ 4 እቲ ዝኾኑ ኣውፈርቲ መፂኦም ካብ ኢትዮጵያ መቸስ ኣፍታማት ተፈጢሮም እዮም ዚ ምስ መፁስ ነዚ በዓል ጎርጉሱን ገለመለ ገለ ርኦምስ ኣነ እዚኣ ሆቴል ገብረ ኣነ እዚኣ ገለ ክገብረ ገለመለ ክብሉ ዝጀምሩ ዳሕራይ ኣምፂኦም ኣብቲ ኣይ ቲንክ እቲ ማክሮ ኢኮኖሚክ ገለመለ ዲፓርትመንት ይመስለኒ ወይ ትካል እቲ ናይ ሚኒስትሪ ይኹን ገለ ኣብኡ ኣትዮም ሓንቲ ጓልትዎም ነራ መግለፂ ማለት እዩ ብዛዕባ እንታይ ኣሎ ርእሳ ማልከ ተፍስሰሉ ትኽእል ወይ ማልከ ተፍስሰሉ ትኽእል ኢንቨስትመንት ኣፖርቹኒቲ ማለት ዕድላት ገለ መለላሲ ነግፈረት እናፈርሐት ትዛረብ ነራ ወላ ሓንቲ ነገር የብሎም ናባካ ጥቂሂማ ጠፊያ ማለት እዩ። ስለዚ እንታይ ክብላ ልዕለየ እዚ ነገር እዚ ዋ እንተ ደኣ ነገራት ተሃሂሉ ዳኣ እሞ መን ከዓ ካኣትዎ እዩ በ ካኣትዎ እዩ ካልእ ሰብ ኣትዎ ታ ንኩሉ ግዜ ዘፍርሓኒ ወላ ምስ መምህር እውን ጠቂሰዮ ነይረ ዝሓለፈ ግዜ እንተ ደኣ ንሕና ደቂ ሃገር ከምዞም ካልኦት ሃገራት ኩሎም ዘምናእሽቱ ሃገራት ወላ ረኣይዎም እቶም ደቂ ሃገር ዓቕምን ብቃዓትን ንኸጥርዩ ዘይግበር ነገር የለን ዘይፍንቀል እኒ የለን እዚኣ እንተ ዘይገርና ግን መጀመርያ ፅግዕተኛ ኢኮኖሚ ክህሉ ወላ ካብ ኢትዮጵያ ክሉ ኩሉ ነገር እንተ ደኣ ንሳቶም ክሰዱልና ጀሚሮም ዋ ኣብ ዓድና ንህዞ የለ ናይ ዳይናሚክ ዝኾነ ዲናሚክ ዝኾነ ናይ ሃገር ዝበቆለ ቁጠባ የለ ገለ የለ ልክዕ ከምታ ሓደ ጋዜጠኛ ታምራት ነገራ ዝበሃል ዝጠቐሳ ዓዲ ኣ ክትከውን ስለዚ ካብዚ የድሕነና ከድሕነና እንተኮይኑካ ኩሉና ክንራባረብ ጥራይ እዩ ዘለና ንክንራባረብ ከዓ ወል ናብቲ መቸስ ከም ዝተማሃረሰብ ክሓስቦ ከለኩ እቲ መሪሕነት እቲ ሊደርሽፕ ካልእ 360 ዲግሪ ክቅይር ኣለዎ ክልግስ ኣለዎ ብፍላይ ሞ ሕጂ ሞ ከዓ ኣብ ነሲብ ኢና መፅሕና ሕጂ ኣብ ሓደገኛ ዝኮነ ነገር ኢና መፅሕና በዕሉ እቲ መራሒ ሃገር ኢሉ ንርእሱ ሲ ንገብሮ ነገር የለን ንፅባይ እዩ ዘይሓሰብናዮ ካብታ ፎርሙላ ዝሓሰብ ኣይመስለኒ ናይ ሱዳን ናይ ገለ እናበለ እንደገና ኣብ ፍርሕን ኣብ መከራ ንእቲ ኢና። ስለዚ እቲ ቁጠባ እንተ ደ ክንቀሳቅሶ ኮይና ንሕና ኢና ክንቀሳቅሶ ከነጀምሮ ዘለና ኢደ ኢድካ እናበልና ትምህርቲ እንተለና ትምህርቲ ሙያ እንተለና ብሙያ ብኩሉ ነገር ጥር ዝበለት ከምቲ ብኣምሂ ዝበልኩ ቅርሺ እንተለ 50 ሳንቲም ንበስልና ግበር ስጋብ 2 ቢልዮን በዓል ቢልዮን ብከማና ኣእትዋን እየን 5% ኦይል ናታ ብቱሪዝም ብገለ እየን ንሕና ከዓ ከምዛ ትርእይዋ ካ ተዓድና ከዓ ብኩሉ ነገር ናይ ብሓቂ ተስፋ ዘለዎ ዓዲ ያ ግን መን ይብላዓያ መን እዩ ፅባሕ ንጎኸ ንሕና ኤርትራውያን ከ እንታይ ኢና ክንከውን ሳልሳይ ካልኣይ ዜጋ ወይ ግልያድ ኢና ክንከውን ናይ በላዕ ተመልካቲ ኢና ክንከውን። ስለዚ እቲ ሕጂ ንሪኦ ዘለና ዘገርም ነገር ፅልዋ ናይ ኤርትራ እንዳደኸመ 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 ኣብ ምንታይ በፂሒ ዶ ርኣይዎ እቲ ኣብ ኢትዮጵያ ዘሎ ርክብ ብፍላይ ኣብ ትግራይ ናቱ ዛዕባ ጌርና ከነልዕሎ ንኽእል ኢና እቲ ጉድኣት መፂእና ዘሎ እቲ ሓደገኛ ናቱ ወዘተ ብጣዕሚ ዘሕዝን እዩ። ምክንያቱ ከምቲ ብኣምሆይ ዝተቀስኮ ሰንተር ኤን ፐሪፈሪ ዝበሃል ኣሎ ማእከል ስሕበትን ወሰና ወሰንን ንሕና ከምቲ ጉቡኡ ዝሓለፈ 2,000 ዓመት ጀሚሩ ምንጪ ናይ ምዕባለ ምንጪ ናይ ኩሉ ነገር ማእከል ስሕበት ክንከውን ነርና ግን ሕማቅ ኣጋጣሚ ኮይኑ ተመልከቲ ኮይና ኩሉ ግዜ ሲ ካብ ደቡብ ምዕባለ ሲ ዝኸደ ሲ ካብቲ ጥቃ ባሕሪ ካብ ሰሜን ንደቡብ እዩ ዋላ ሓደ ዝኸደ የለ ሓደ ግዜ ሲ በረከት መንግስትኣብ ዝበሃል ስነ ጥበባዊ ፈልጥዎ ይኹም እንታይ ኢሉ እዚ ሽሽካ ሽሽካ ዝበሃል እዚ እስክስታ ዝብልዎ ሓረኛ ሲ ካባናይ ከይዲ ኢሉ ሕጂ ንሱ ብዙሕ ስለዝነጥፍ ፈልጦ እዩ ሓቁ እዩ ካባናይ ከይዱ ኩሉ ነገር እዚ ናይ ኣገቡ እዚናይ ገለ እንታይ ማለት እዩ ስልጣነስ ካባናይ ይጀምር ካብ ቀሒ ባህሪ ይጀምር ኣብ ዝኾነ ሃገር ተሪኢኹም ከዓ ከምኡ እዩ ከም ኩለን ናይ ምዕባለ ምንጪ ወላ ብኣሜሪካ ብከና ኣብ ኩሉ ቦታ ኣውሮጳ ኣብ ጥቃ ባሕሪ ወይ ጥቃ ፈለግ እዩ ዘሎ ኣውሑ ዝበሃል ወላ በዓል ኩሉ ስለዚ ንሕና ክንስልጥን ነይሩና ማእኸል ክስሕበት ክንከውን ነርና ግን
ስጋ ብሕጂ ብናታትና ስንፍና 3 ዓመት ሙሉ ብላሽ ኣሕሊፍናዮ እምበር ኤርትራስ 4 ዕፅፊ ክዓቢ ነይርዋ እየ ዝብል ኣነ ክሕሰብ ከለኹም ጥባእ ሙሂ ዝበልኮ ኣይኮነን ከምዚ ገይሩ ተፃቢኦምና ብልሓት ግሊ ብልሓት ብዛዓዲ ክትነብር ብልሓት ባርኣይዎም በዓል ዩናይትድ ኣራብ ኤምሬት ብብልሓት እዮም ዝካየዱ ኪድ ተመለስ ተተባሂሉ ምለስ ይፈልጡሉ እዮም ንሕና ኸ እንታይ ጎዲልና ብሰልጠና ማለት ማሊ ከድና ትርጅማኖም ኮይና ኩሉ ዓዲ ዝኩሉ ናይ ኢትዮጵያ ናይ ትካላዊ ናይ መንግስታዊ ትካላዊ ኣሰራርሓ ዝሃነፁ ኤርትራውያን እዮም ካብቲ ናይ ሚሊተሪ ወታሃደራዊ ጀሚርካ ብምሉ ስጋብ ዘን ሕጂ ዝሕበኑለን በዓል ናይ ኢትዮጵያ ኤርላይንስ ወይ ኣየር መንገድ ኤርትራውያን እዮም ብዙሕ ዓብ ኢድ ነይርዎም ኣብኡ ማለት እዩ ስለዚ ነዚ ክንመልሶ ይግባኣና ነዚ ክንመልሶ ይግባኣና ዳሕራይ ተሳተፍቲ ንኸውን ኣብቲ ናይ ቀይሕ ባሕሪ ኣብቲ ዞና ከምኡ ውን እታ ዕድል ናይ ኤርትራ ብኤርትራውያን ብላዕለዋ ኢድ ክትውነን ትጅምር ምክንያቱ ብቕዓትን ፀጋን ተኽእሎን ስለ ዘጥረና ማለት እዩ ከምዚ እንተዘይገርና ግን ኣሸጋሪ እምበር ኣብዚ ወፃእ ዘሎ ህዝቢ ስጋብ 1,000,000 ዝኮኑ ካብኡ 500,000 እንተ ሰሪሑ ብቁጠባ ዘእቱ ኮይኑ ኣብ ዓመት 6,000 እንተገይሩ ክንደይ እዩ ከዓ 6,000 እንተሰዲዱ ንዓዲ ወይ እንተደኣ ካብ ቅርሺ 50 ሰንቲም ንዓዲ ገለ ብትካላዊ መልክዕ ድዩ ብግሩፕ መልክዕ ድዩ ብገለ መልክዕ ድዩ እንዳገበርካ ኢንቨስት እንተገይርካሲ 2,000,000,000 1,000,000,000 ፈረኣ እንዳመፀ ነቲ ዓዲ ሰማይ ምስቕልና ሰማይ ምክንያቱ ካብተን ዝረእኽዎን ናይ ቀይሕ ባሕሪ ዝለዓለ ዝበለፀ ፖቴንሻል ፀጋታት ዘለዎ ንቱሪዝም ድ ንኩሉ ኤርትራ እዩ ብዘይጥርጥር ኣይትጠራጠሩ ስለዚ ነዚ ኣይ መዝመዝናዮም እቲዝኸፍአ ነገር ከዓ ተቐላጢፍና ነቲ ቀይሕ ባሕሪ ዓሰብ ዝበፅሕ ክንዲ ናብ ኤርትራዊ ንገብሮ ርሑቅ ኢልና ንዕኡ ዳርጋ ምንም ነገር ኣይተ እምበር ፅርግያ ጌርካ ገለመለ ጌርካ ሲ ኤርትራዊ ክትገብሮ ኣለካ ሙሉእ ነቲ ከባቢ ቀይሕ ባሕሪ ዘለካ ማለት እዩ ማያዊ ኣይገበርናዮም ስለዚ እቲ ሓደጋ እንታይ ምኳኑ ንርኢ ኣለና ኢትዮጵያውያን ከዓ ትርእይዎም ኣለኹ ሎሚ ክስዕ መካውዒሉ ፅባሕ ንጎ ረብሒ እዩ ዘናዱ ማለት እዩ ስለዚ እዚታት ክረአ ከሎ ብዙሕ ምስተዛረብና እንተኾነ ግን ኣብ ዝተጠቅ ኦኬ ቅድሚ ናብተካልኣይ ትሕቶ ምእታወይ ጠፊ ኣሎ እንቲ ሕቶ ፅቡቅ ስማዕ ኣለኹም ወወ ስማዕ ኣለ ስማዕ ኣለካ እቲ መቸም ኩሉ ገሊፅካየን ኢካ ግን እቲ ዓበይቲ ነገራት ገሊፍናሲ እቲ ብዝተሓተ ደረጃ ንሕና ክንገብሩ ንክእል ከምቲ ዝበልካ እዮ ንኣብነት እንታይ ጀሚሮም ነይሮም ተባሂሉ እዚ ዓሳ ገፊፍካ ካብ ባፅዕሲ ኣብ በቢ ከተማታት ናይ ኤርትራ መዓልታዊ ናብቲ መካዚኖታት ናይ ዓሳ መሸጢ ተባሂሉ ገዛውትታት ተሰሪሑ ነይሩ ከረን ደቂ ኣምሓረ ኣይደነው ኩሉ ድዩቲ ከተማት ግን መብዛሕትኦም ትንዕዕዩ ዝራ ከተማት ተሰሪሑ ነይሩ ሓንቲ መዓልቲ ዝበሃል ዓሳ ከይተገፎት ገዛ ተሰሪሑ ኮፊ ኢሉ ስቂሉ ዋዓኒ ተሪፉ ማለት እዩ ካልኣይቲ ነገር እዚ ሲምፕል ኣነ ንዘርኡን ከማ ክንገብራ ንኽእል ኢና ከስዕ ተወሲድና ግፊፍና መፅና ሒዝና ንክእል ነርና ማለት እዩ እዚ ኣይተገብረን ካልኣይቲ ኣብቲ 2005 ወይ 6 ከባቢ ቢሉ ይመስለኒ ኖ 96 ከባቢ ካብ ኣሜሪካ ዝኸደ ሓደ ፋርም ነይሩ ሲ ፋርም ዝበሃል ኣጎርጉሱም ጀሚሮም ነይሮም ከምቲ ሰምዑ ምናልባት መፅናዕቲ ዘይኮነስ ብወረወረ ዝሰማዕክዎ ፅቡቅ ዝኮነ ፋርም ጀሚሮም ነይሮም ሓር ግን ተሰጊጎም መፅኦም ኣብዛ ዓዲ ኣለዉ እቲ ብራንች ናቱ ብዛሪዝና ከማለሎ ዘለኩ ከተማ ኣሎ ገጣሚ ካብኣቶም ሓደ ረኪበ ሓይ ተረ ሰም ታይም ሽዑ ግዜ ጴጥሮስ ሰሎሙን ናይ ባሕሪ ሓይሊ ሚኒስተር ገለ ዝነበረሉ ግዜ እዩ ነይሩ ክልተ ሰብ ከማን ሰዲዱ ነሩ ናብዲ ክምሃሩ ማለት እዩ ዛዕቡኡ ሓንቲ ጓልን ሓደ ወድን ብኣካል እውን ኣብዚ ረኪበዮም ነረ ማለት እዩ ድሓር ግን ተዓፂዩ ንምንታይ ተዓፂዩ ዝተባሃለ ግን በቃ ዕደፍዎ ዕፀው ኢሎም ሰይጎምና ዋላ ሓንቲ ርዝን የብሉ ነገለ ኢሎም ሓቢሮምኒ ማለት እዩ
ምናልባት ምስምእሳር ናይ ቁጥር ሰሎሞን ክኾን ይኽእል ኢለ ግምት ግን ወላ ቁጥር ሰሎሞን ገበናት ይሃልዎ ይሃልዎ ግን እቲ ፋርሚንግ እቲ መደብ ቅፅል ነይርዎ ግን ከም ትፈልጦ ሓደ በዓል ስልጣን እንተደኣ ኮሪዩ ተሰጊጉ ከዓ ኣኪሉ እኳ እዩ ማለት እዩ እሞ ምናልባት ብዛዕባኡ ትፈልጦ ነገር እንተልዩ እኳ ንእሽተ ሓበሬታ ተዘይኮይኑ ከዓ ከምኡ ጌርና ሲ ብመጠኑ ከምትብሎ ዘለካስ ብዝሓተ ደረጃ ከማን ክንገብር ንኽእል ነርና እሞ እቲ ሲፋርም ዝበሃል ምስወታ ሒትካሲ እንታይ መግለፂ ኣለካ ትሕቦ ሓበሬታ ኣለካ ዶ ብዛዕባኡ እዚ ዝበልካዮ ከም ፓይሎት ፕሮጀክት ኣብ ሜክሲኮን ኣብ ኤርትራን እዩ ተመሪፁ ነይሩ ዩኒቨርሲቲ ኦፍ ኣሪዞና ኣብ ኣሪዞና ኢካ ዘለካ ፈልጦየ ፈልጦየ ፊኒክስ እውን ኣብኡ ኣብቲ ዚ እንታይ እዩ ዝበሃል ሳንደር ቤልት ዝበሃል ኣሎ ምሽ ኣብኡ ናይ ሓደ ኢንስቲትዩት ኣብኡ ከይደ ነይረ ሕጂ ብጣዕሚ እቶም ሳይንቲስትስ እንታይ እዮም ገይሮም መስለካ በቲ ብራይን ዋተር ወይ በቲ ጨው ጨዋዊ ማይ ብኡ ዝሰቲ ኣታክልቲዮም ኣዳቂሎም ክስታይ ገይሮም ማለት እዩ ሕጂ ፅቡቅ ኣጋጣሚ ኮይኑ ማይ ቢ ሓንቲ ኤርትራ ተመሪፃ ነቲ ፓይሎት ፕሮጀክት ሓንቲ ከዓ ሜክሲኮ ሕጂ ኣነ ዓሚ 2018 ይመስለኒ ናብ ሜክሲኮ ከይደ ነይረ ተምሃሮ ሒዘ ማለት እዩ ኣብኡ ናይ ክስታይ ስለ ዘለና ምልዋእ ተምሃሮ ጅኡ ምስከትኩ ናብኡ ወሲዶም ና ኣጋጣሚ ርዮዮ ሰንቢደ በቃ ተስፋሕፊሑ ዕስራ ዕፅፉ ኮይኑ እጂ እቲ ኣታክልቲ ዝበልካዮ ሓድሽ እዩ ምናልባት ኣብ ዩቱብ ገለ እንተከይድኩም እውን ግሪኒንግ ኤሪትራያ ዝብል ኣሎ ሓደ ቪድዮ ክትርእይዎ ትኽእሉ እዮም እቲ ሰብኣይ እውን ዝበልካዮ ካብ ዩኒቨርሲቲ ኦፍ ኣሪዞና እውን ናብኡ ዛረብ ነይሩ እዩ ፕሮፌሰር ሳይንቲስት ማለት እዩ ኣግሮ ሳይንቲስት ዝገርመካ ነገር እቲ ንሳቶም ዝቆልዎ ወይ ክሳይ ዝመሃዝዎ ብጣዕሚ ብጣዕሚ ፅቡቅ እዩ ቀዳይ ነገር ማይ ኣሎ ብዘይሽግር ማይ ክሰት ትኽእል ስለዚ ነቲ ብዙሕ ፅቡቅ ኣጋጣሚ ኮይኑ ከዓ እቲ ገማግም ባሕሪ ዘሎ ዓድና ከዓ ናይ ሃገርና ከዓ ሜዳ እዩ ስለዚ ብኡ ሕርሻ ፓይሎት ጌርካ ዛሕራ እዩ ዝኩሉ ክትገብሮ ትኽእል እያ ንሱ ጀሚሩ ከብቲ ገለመለ ከተርባሐሉ ትኽእል ድኩዖ ክትገብረሉ ትኽእል ብዙሕ ነገር ክትገብረሉ ትኽእል ኢካ ንጀመሩ ከይሓረሩ ሓውንደዱ ዝበሃል ነገር ኣይዶኖ ኣነ የቅሬታ ግበሩሉ ኣይርዳእንን እዩ ሰባት ስለምንታይ ክልክልዎ ንዑ ተኸልኪሉ ጠፊኡ ወይ እውን ዝርኦ ትስኢኑ እህሉ ከውን ገለ ቁሩብ ግራት እምበር ከምቲ ናብ ሜክሲኮ ዝረኣኽዎ ናይ ብሓቂ ሰንቢሉ ኣብ ሜክሲኮ ባዕለይ ኣነ ብዓይነ ይርአዩ ዘሰይም ፕሮጀክት ተጀሚሩ ልክዕ ተጀሚረን እታ ናይ ሜክሲኮ ሚእተ ዕፅፋ ዓብያ እታ ናይ ኤርትራ ከዓ ንደ ኣነ ሓበሬታ ይብለይ ኣነ ኣብቲ ኦፊስ ከይደ ሓይትዮም ነረ ጨርሹ ጨርሽ እዮም ግልዓፅዮሞ ኮምፕሊት ልምዓፅዮሞ ሰይጎሞም ወላ ሓንቲ ሪዝን ከዓ ምናልባት ፕሮፌሰር ኣይረከብኩዎን ኣነ ግን ኣብቲ ኦፊስ ዝረከብኩም ሰባት ወላ ሓንቲ ነገር ሪዝን ዘይብሉ በቃ ማዓፅዮምና ሰይጎምና ገለ ኢሎም ድሓርቶም ተምሃሮ ሓደ ጓልን ሓደ ወድን ገለ መፂኦም ዝነብሮ ዚ ዝምሃር ነብሩ ከዓ ሰም ቲንግ ወላ ሓንቲ ፍልጦ የለን በቃ ሰጎሙ ዓዘሙ ምናልባት ምስታ ናይ ምእሳር ናይ ፍጥረስሎም ክትኮን ትኽእል እያ ግን ብመሰረቱ ኤርትራስ ምክንያት ዝበሃል እውን ዝበካ ነገር የለን ምናልባት ፕሮፌሰር ይከትዝኸውን ያ ግን እቲ ተጀሚሩ ነበረ ግን ኮምፕሊትሊ በቃ ተጠውሉ መሪሱ ዓኒ ወላ ትገዛ ስርሕቡ ነበሩ እውን ዓኒ እዩ ሰሚዐ ንሱ ጥራይ ኣይኮነን ብ93 94 ዲ 4 እስራኤላውያን መፅኦም ነይሮም ናይ ኣብቲ ናይ ሕርሻ ሕጂ እስራኤል ፍልጥቲ ኣ በዚ ናይ እንታይ ብናይ ሕርሻ ሲ ዘመናዊ ሕርሻ ሲ ማለት ሲ ኣብ ምድረ በዳ ኣብዚ ናጌቭ ዝበሃል ዳርጋ 60 ሚእቲ ናይ እስራኤል ምድረ በዳ እንድዩ ሕጂ ካብቲ ናይ ጎላን ሄይት ዝመፅእ በዚ ናይ ዮርዳኖስ ገይሩ ዝመፅእ ማይ ብዓቐን ሓንቲ ሌትሮ ንሓንቲ ኣታክልቲ ወይ ንሓንቲ ኦም እንዳገበሩ ኣራንሺ ድዩ ገለ ድ ገለ በቃ ነቲ ምድረ በዳ ስኸም ሕጂ ኣብ በዓል ጊንዳዕ ኣነ ብዙሕ ሃበሬታ ይብለይ እቲ ነገር ርሒቁ ኣብኡ ተጀሚሩ ነይሩ እዩ ንእሽተይ ፓይለት ንዑ ከዓ ኣይፈልጥን ግን ናይ ረኣኹን ኣይሰማዕኹም
ማለት እዩ እንታይ መስለኩም መምህር ዕቁባይ ካልእ ግዜ ንሓደ ሃገር ብቁጠባ ክዓቢ እንታይ የድልዮ ንዝብል ፅቡቅ ጌርና ቴክኒካል ብዝኾነ መንገዲ ክንገልፆ ኢና ምክንያቱ እቲ ዝድለ ነገር ፍሉጥ እዩ እቲ ካብ ላዕሊ ስጋብ ታሕቲ ዘሎ ስለዚ ብምዱብ ጌርና ምክንያቱ ብዙሕ ነገር እዩ እንተ ኣልዒልናዮ እንተኾነ እዚ ከምዚ ዝበልካዮ ይጅምር ይፈርስ ይጅምር ይፈርስ ትማሊ ሓቂ እንተዘይተዛረብና ህዝቢ ኤርትራ ከይረግመና ሓቂ ምዝራብ ኣሎ ትማሊ ዝነበረ ኢንተርቪው ግርም ኢሉኒ ኢንዱስትሪ የለን ከምዚ ነይሩ እዚ የለን ኣብ ትሑት ደረጃ እዩ ዘሎ ሳብሲስተንስ ኢኮኖሚ ዋ 30 ዓመት እኮ ብዙሕ ነዊሕ እዩ ነዊሕ ይኮነ ሓደ ሃገር ሰላ ኣይ 30 ዓመት 40 ዓመት እንደን በዓል ዱባይ ካብ ምድረ በዳ ናብ ዝበፅሕ ካልኦቱ 40 ዓመት ቀሊል ኣይኮነ ኣነ ዝሓለፈ ግዜ ዝኽኢለ ክደግሞ ስለዘይደለኹ እዩ እምበር ሃገራት እኮ ጠፊአን ዝነበራ ኣብ ካልኣይ ውጋ ዓለም ናብቲ ጥርዚ ዝበፅሓ ኣለዋ ሓንቲ ዘይነበረ ኦርጋናይዝ እቲ ህዝቢ ዓቕምን ብቕዓትን ከተጥርየሉ ኣለካ ዲሞክራሲያዊ ሃዋህ ክትፈጥር ኣለካ ህዝቢ ብላዕለዋ ኢድ ወኒኑ ኣብቲ ፖለቲካ ድዩ ማሕበራዊ ናብራ ድዩ ኣብ መሃዝነት ድዩ ኣብ ገለ ብኩሉ ከምዕብል ኣለዎ ህዝቢ ዓቕምን ፀጋም እንተዘይብሉ ዋጋ ይብሉ ሕጂ ኣብ ከምዚ ኢካ ጠላዕታ ኣቱ ማለት እዩ ህዝቢ ኣውሪትካ እንታይ ንግበር ኣጆኹም ከም ዝግበሮ ክትብል ከለካ ፅቡቅ እዩ ንኣብነት ሕጂ ብትምህርቲ ትምህርቲ ሕጂ ኣብ ኤርትራ ዳርጋ ዝገርመኩም ነገር ኣነ ፅብፅቦ ነይረ ሕጂ ሕክምና ሲ ሕክምና 255 ነይሮም ሕጂ እኳ ዳርጋ 500 ገለመለ ቢሎም በፂሖም ምኮኑ እዮም ዝብል ኣነ መዲካል ዶክተርስ ማለት እዩ መዲካል ኣብ 15 ዓመት ካብታ ኦሮታ ስኩል ኦፍ ሜዲሲን ናይ ቤት ትምህርቲ ሕክምና ካብ ትጅመር ሲ ቁሩብ ቁራቡ ካብኦም ከዓ ፍርቆም ከዓ የለዉን ጠፊኦም እዮም ሕጂ ብከምኡ ዓዲ ህዝቢ እንተ ዘይሃኒፅካሲ በዚ መበል 21 ክፍለ ዘመን ኣበይ ከይድካ ኢካ ክትዋናግ ኣበይ በዓል ስዑድ ዓረብ ኮ ስጋብ 25,000 ንወፃኢ ንዓዲ እንግሊዝ ንኣውስትራልያ ንኣሜሪካ ንገለመለ ካናዳ ይሰዱ ግደፎቲ ናቶም ዩኒቨርስታት ኣኪሉ ብኩሉ ዓይነት ስለዚ ኣብዚ ዘመን እዚ መበል 21 ክፍለ ዘመን እንታይ እዩ ዝበሃል መስለካ ደሂማን ታለንት ወይ ከዓ ኤዲኬትድ ሶሳይቲ እዩ ዝበሃል ምሁራዊ ህዝቢ ኣባና ግን ዓቕሚ ዘለዎ ሰብ ትስእን ዓቕሚ እንተዘይብሉ እቲ ህዝቢ እቲ ኢንፍራስትራክቸር ወይ እቲ ትሕተ ቅርፂ እንተዘየሎ እንታይ ካ ክትገብር ትኽእል ካልኦት መፅኦም ሕራይ ክንገብረልካ ንዎ ግበሩለይ ሕራይ ፅቡቅ ገለ መዚ ኢሎም ከምዚ ሕጂ ናይ በዓል ቢሻ ገለ ንሪኦ ዘለና ናይ በዓል ኮለሊ ገብሩልካ እዮም ከምኡ እቲ ህዝቢ እቲ ሂማን ታለንት ወይ ናይ ሰብ ሓይሊ ዓቕሚ ይቀንዲ ወሳኒ ንኣብነት ሕጂ ብዙሕ ፋንፌር ተገይሩ ማለት እ ብዙሕ ሕጂ ብዛዕባ እዚ ናይ ደንካልያ ተረኪቡ ዘሎ እንታይ ካ ትብሎ ናይ ፖታሽ ተረኪቡ ዘሎ ኣነ ከም ናይ ቁጠባን ምምሕዳር ሰብ ርአ ዮ ነቲ ብናይ ዩናይትድ ናሽንስ ዲቨሎፕመንት ፕሮግራም ዩኤንዲፒ መፅናዕቲ ገይሮም ስንኤርትራስ ከመይ ከበርክተላ ይኽእል ዝብል ኣብ ኢንተርኔት ኣሎ ክትሪእዎ ትኽእሉ ኢኹም ርአ ዮ ኮና ኢለ ርአ ዮ ሓደ ሚልዮን ቶን እዩ ከውፅእ ፖታሽ ሓደ ሚልዮን ተን ንሓደ ቶን 60 ገለመለን ዶላር እዩ ሕጂ ብሓፂሩ ሲ ኩሉ ኣጥፊእካ ገለ ጌርካስ ኤርትራ ዓመት ዓመት 150 ሚልዮን ጥራይ እያ ክትርክብ ወላ 200 ይኽ 150 ሚልዮን ጥራይ እዚ እኩል ኣይኮነን እቲ ናይ ምሕጓድ ማለት ወርቂ ክንገሎ ክንገሎ ክንተወሲድናይ ከዓ እንተንቢብኩሞ እቲ ኢንቫይሮመንታል ዳሜጅ ናቱ ቁፅሪ የብሉ ንሕናስ ካልእ ነገር ኣማራፂ ከለና ናብኡ ንጎየሉ ነገር ኣድላይ ምክንያቱ ማዕድን ዝነበረ ብዙሓት ሃገራ ከም በዓል ናሚብያ ገለ ክትወዝ ትኽእሉ እዮም ክንደይ ጥፋእቲ ይምፅ መዓት ናይ ኢንቫይሮመንታል እዚ ናይ ክሳብ ጥፋእቲ የምፅ ጉድጓድ ሕሰብዎ ንኣብነት ሕጂ እዚ ናይ ወርቂ ቢሻ ኩዕትኩዕት ኣቢልካስ ሓደ ኩንታል ወይ ሓደ ክስታይ ዘምፅእ ኣይኮነ ሓንቲ 10 ቶን ሓመድ እንተ ፅቡቅ ተረኪቡ ተባሂሉ 7 ግራም ወርቂ ኢካ ትረክብ
ካብ 10 ቶን ማለት 10 ቶን ሓመድ ክዕልካሲ 7 ግራም ይኸትርክብ ሕጅቡ ፀብፅቦ ንኣብነት ሓደ 100,000 ኣውንስ ክትረክብ ሓደ ኣውንስ 28 ግራም ተኮይኑ ክንደይ ኣ ክትኩዕ ተኳዒቱ ዘሎ ዶ ትርእዎ ሕጂ ገዲፎም ኣ ኸይዶም እቶም ካናዳውያን ቻይናውያን መፅኦም ግዜኦም ሕራይ እንታይ ግበር ኣሎ ዚንክሎ እዝሎ ኣስራ ዝሎ ግን እሱታት ከዓ እቲ ዘምፃኣልካ ዳሜጅ ብዙሕ እዩ ግን ኣምንታይ ተውዕሎ ትገንዘብ ኣምንታይ ኣ ተውዕሎ ትገንዘብ ንዝብል ሕጂ ኣይረኣና ተኳዒቱ ኣሎ ሕራይ እንታይ ክግበር እዩ ኣበሎ ትገንዘብ ከ ናሃለክቲ ነገር ይጠፋእ ኣሎ ንብዙሕ ነገራት ይጠፋእ ኣሎ ፕሮዳክቲቭ ዘይኮነ ምህርቲ ዘየምፅእ ዘየማዕብል ወዘተ ሕራይ ንሚሊተሪ ክጠፍእ ክእል ንገለ ክጠፍእ ሕራይ ድሓን ገለ ክፋሉ ግን ብግቡእ ነቲ ዘህለካዮ ነቲ ዘምፃካዮ ዳሜጅ ክስታይ ዝገብር ኣሎ ሕጂ ኣነ ብዙሕ ኣብቲ ፅሑፍ ኣሎ ናይ ነፍሲን ሕጂ ኳ ዓፂሞ እዮም ግን ኣነ ኮነይ ለቀዲሑ ዮ ነረን ብምሉእ እቲ ሪፖርት ፊዚብሊቲ ስታዲ ኦኦኦ ስለዚ እዚ እዩ ዘሎ እምበር ኤርትራ ድኣ እሞ ኣሽንኳይ ንዓናሲ እስራ ዕፅፍካባና ከማን ከመይ ዝበለ ምክሪ ሕጂ ግን ንሕና ግን ትቁሩብ ሓርቢቱና ዘሎ ግን ናበ ኢና ክንከይድ እንታይ ኢና ክንከውን እቲ ዜሮ ሳም ገይም ከይመፃና ዜሮ ሳም ገይም እንታይ ማለት እዩ ኣነ ክረብሕ ንስካ ጥፋእ ኣነ ካብ ኩሉ ኣሸጊሮምኒ ዘለዉ ወይ እውን ብጣዕሚ ዲፕሊ ተሸጊሮ ዘለኹ በዚ ዘሎ ናይ ኢትዮጵያ ምዕባለ እዩ ንሱ ግዜ ወሲድና ክንዛረበሉ ንክእል ምክንያቱ ናበይ ክኸዱ ከም ዝደለዩ እንታይ ክግበር ከም ዝደለዩ ይርዮ ኣሎ እንተ ደኣ ሰሊጥዎ ሕጂ ከዓ ርኢኹሞ ይኹም ከዓ እቲ ነገራት ክለዋወጥ ግዜ ይወስድን እዩ በዓል እዞም መራሕትና ኣብታ ዘውፅዎ ኣብ ፎርሙሌሽን ኣብታ ሞዴል ቫርያብልስ ንብሎ ኣሎ ብዘ ኢኮኖሚክስ ኢኖ ቫርያብልስ እታ ናይ ክሳይ ቫርያብል ረሲዖማ እዮም መስለኒ ናይ ሱዳን ቫርያብል ሓዲ ነገር መፅዎም ስለዚ ሽግር ስለዚ ካብ ሽግር ናብ ሽግር ካብ መከራ ናብ መከራ ነገር እሞ መፍትሒ ኢና ክንረክብሉ እቲ መፍትሒ ከዓ ክሊር እዩ ዓሳ እንተ ደኣ ርእሱ ጨን እዩ ካልእ ንሰምነቱ ይምረዝ እዩ ኣይብላዕን እዩ ስለዚ ገለ 360 ዲግሪ መቀይሮ ክንገብር ኣለና እቲ መቀይሮ ከዓ ፍሉጥ እዩ ሕጂ ነቲ ህዝቢ ከመይ ጌርና ንውድቦ ከመይ ጌርና እእጃብና ነበርክት በቲ ውድዓዊ መንገዲ ኣዘርዋይ እንከም ጓሻዊ ሕጂ ኣብ 3 ወርሒ ውግእ ተላዒሉ ኩነታት ትግራይ ረኣይዎ ካልኦት ውን ኣብ ኢትዮጵያ እውን ረኣይዎ ንዓና እውን ሎሚ ዝፅቡቅ ኣለና ፅባሕ ንጎ እንታይ ከም ዝመፅ ይንፈልጥ ኢና ነገር ክለዋወጥ ከተፍርስ ግዜ ይወስደልካኒ ክተሃንፅ ግዜ ዝወስደል ስለዚ ኩሉ ነገር ኣብቲ ህዝቢ እዩ ዘሎ እንተዳ እቲ ህዝቢ ወጃሃላይ ኩሉ ነገር እንተዳ ርእይዎ ወል ከምዚ እዞም እንግሊዛውያን ክብሉ ዘ ቦል ኢዝ ኢን ዮር ኮርት ትብሉ ስለዚ ኣብታ ናትና እያ ዘላ እዞም ሰባ እዚኣቶም ተራእሶኢልና ገዲፍናዮም ግን ኣይ ቲንክ እቲ ሓደጋ ኣነ ብቓላት ክገልፆ እውን ኣሸግረኒ እዩ ኣይተሓዙለይ ወዲ ኣሎ እሞ ምናልባት ተሳተፍቲ ብሕፅር ዝበለ ካብ 2 ደቂቅ ብዘይበዝሕ ክትብሎ ትኽእሉ ሓንቲ ከዓ እንታይ ክብል እየ ሶሪ መምህር እንታይ ክግበር ኣለዉ ንዝብል ቁሩብ ክህብ እየ ቃላት እሞ ሳንድ ሕጂ ንዓ ስፍሕ ብዝበለ መገዲ ክንሪኣ ደሊ ምክንያቱ እዛ ሃገር እዚኣ ምስቲ ከባቢኣ ዘሕድሮ ዘሎ ፅልዋታት ንምግጣም ቀፃሊ ህላውነታ ንምርግጋፅ ኣብ ምዕብልና ትስጉም ሃገር ንምልዋጣ ክግበር ዘለዎ ነገር እንታይ ስጉምትታት ክውሰድ ዘለዎ እዚኣ ብ2-3 ደቂቕ ክንምልሳ ንክእል ኣይኮነትን ግን ዳሓና ኣነ ሓደ ክፍትን እየ ሓሙሽተ ነገር ከልዕል እየ ሓሙሽተ ነገር እሞ ከይቲ ግዜ ከይተጥፍእ ዶ ሕራይ እንታይ እዩ ኣብታ ትመፅእ
እንታይ ክንገብር ኣለና ትብል ናተይ ርእይቶታት ኣለኒ ብቕዓት ዘለዎ ርእይቶታት ኣለኒ ምክንያቱ ምርምር ስራሕ ስለዝሰርሕ እንታይ ክግበር ኣለዎ ዝብል እውን የእትወሉ ኣለኹ እቲ ፔፐር እቲ ሪሰርች ፔፐር ማለት እዩ ምክንያቱ ሲ እንታይ እየ ገይረ ኣብቲ ናይ ምርምር ምናልባት ኣብ ዘለኹም ክልቴኹም ዕቁባይን ኤልሳን እንታይ ክንምሃር ንክእል ካብቲ ንዕቡታት ሃገራት ንዝብል እጂ እንታይ ኣነ ወሲደ በቲ ናይ ቁጠባ ማሕበረ ቁጠባ ጥራይ ዘይኮን ብምሉኡ እንታይ እዮም ገይሮም እቶም ዝማዕበሉ ሃገራት ንሕና ክንታይ ክንገብር ንክእል ንዝብል ዝፅሕፍ ዘለኹ ማለት እዩ ስለዚ ኣብታ ዝመፅእ ዝግበር ዘለዎ ኢለ ሓሙሽተ ነገራት ኣለዋ ብዘን ሓሙሽተን ፅቡቅ ገይረ ከምዚ ክግበር ከምዚ ክግበር ዘይኮነ ሲ ኻ እንታይ ዝበሃል ኣሎ ብእንግሊዝ ሬኮመንዴሽን ትህብ ልቦዋታት ማለት እዩ ትህብ እሞ ዳሕራይ ነቲ ሪኮመንዴሽን ከዓ ኢምፕሊመንቴሽን ሞዳሊቲስ ዝበሃል ኣሎ ኣፈፃፅማ ትግባረ ማለት እዩ ንሱ እንኮላይ ክእምት እየ ደልየ ዘለኹ ስለዚ ኣብ ምክንያቱ ስልጣን ወይ ከዓ ፖለቲካ ንብል ፖለቲካ ቁጠባ ምሕደራ እዩ መን ንቁጠባ ተወፃፀረ እቲ ህዝቢ ዶ ይረብሓሉ ምእንቲ እቲ ህዝቢ ድዩ ዝኸይድ ወይስ ምእንቲ እቶም ኣብ ስልጣን ዘለዉ እዩ ዝኸይድ ኣብ ምምዕባሉ ጥራሕ ዘይኮነ ንመን ይረብሕ ንቅድሚ እቲ ህዝቢ ክምዕብል ምስዝኽእል ንረብሑኡ ኢሉ እዩ ገብር ዝኽእል ስለዚ ምስቲ ፖለቲካዊ ስልጣን ተተሓሒዙ ኸይድ ስለ ዝኽእል ቁሩብ ስፈሕ ክትብለልና ትኽእል እያ ኢለ ኣነ ስለዚ ሎሚ ከዓ ሕፅር እንተበለ እቲ ዝበለፀ ኣነ እኳ ክልቲን ክነተዓቀል ንኽእል ኢና ኢለ ሓሲበ ነይረ ግን ኣይኮነን ስለዚ ኣብ ዝመፅእ ኔክስት ኣኼባና ትውን ኣለ ነዞም ሰማዕቲ ንዕቁባይን ኤልሳን ከምኡውን ክሰምዑ ንዲኦም ካልኦት ናይ ናብኦም እታ ቀዳመይቲ ፓርት ወይ ቀዳመይቲ ንዓ ረኣይዋ ክብሎም ንደሊ እንታይ ማለት እዩ ሓደ ሃገር ክስልጥን እንተኮይኑ እንታይ ኣብ ክልተ ኢና ክንከፍሎ ዘለና እቲ ትሕተ ቅርፅን ልዕለ ቅርፅን ዝበሃል ኣሎ ሱፐር ስትራክቸር ሕጂ ክንዝርዝሮ ኢና ነዚ ሕጂ ሓደ ሃገር ክስልጥን እንተኮይኑ ንሱ ክቋፃፀሮ ዝኽእል ከማዕበሎ ዝኽእል ኣለዎ በቲ ሓይሊ ናይቲ ህዝቢ ናይ ወፃእ ፅልዋታት እውን ኣሎ ስለዚ እቲ ሪሶርስስ ኤንድ ካፓቢሊቲ ዝብል ንዕኡ ከመይ ጌርካ ዘርዚርካ እንታይ የድሊ ከመይ ጌርና ክነምፆ ንክእል እዚታት ክንዘራርብ ኢና ስለዚ እዚ ማይክል ፖርተር ዝበሃል ኣሎ ዚ ናይ ሃገርሲ ከመይ ጌራ ትስልጥን ዝብል ሃቂ ዓዲ ዓዲ እንዳኸደ በዓል ስዑዲ በዓል ደቡብ ኣፍሪካ ካልኦት እንዳኸደ ኮምፒቲቭ ኣድቫንቴጅ ኦፍ ኔሽንስ ናይ ሃገራት ተወዳዳሪ ብሉፅነት ዝብል ንሱ ምፅአ ምስ ናይ ኤርትራ ኣዋሂደ ኣብቲ ዝመፅእ ክንዘራርብሉ ኢና እቲ ኮነ ቁጠባ ጥራይ ይኮኑ እቲ ማሕበራ ምስ እዩ ተተሓሒዙ እዩ ዝኸይድ ከምዚን ተገርና ጥራይ ኢና እቲ ናይ ግዳማ ዛብእ ንዓና ክንኮላይ ከይበልዑና ከለዉ ክንከላኸል ዝኽእል ምክንያቱ ኩሉ እዩ ዝጥምተና ኩሉ ክጥምተና ምክንያቱ ዘለና ፖቴንሻል ፍሉጥ እዩ እንተደኣ እቲ ሂማን ታለንቲ እዩ ከዓ ሕጂ እንታይ ኣሎ ዴቨሎፕመንት ፓራዳይም ዝበሃል ኣሎ ወይ ሞዴልስ ኣሎ እዚ ሕጂ ተበፂሒ ዘሎ ኣቕምን ብቕዓትን ክእለትን እንተዶ ኣለዎ መሃዝነትን እንተለዎ እቲ ህዝቢ ትግራስሉስ ኣብቲ ታሕቲ እዩ ዘሎ ብምሉእ ማለት እየ ዓዲ ሰልጢና እያ ወላ ዝነዓሰት ወላ ሓንቲ ንጣርቱ ከምናይ በዓል ሲንጋፖር 10,000 ስኩዌር ሜትር ሰማይ እያ ትስቀር ሓደ ኣዳልት ማለት ሲ ሰራሕተኛ ናይ ሲንጋፖር ሰሪሑ ዝነብር ማለት እዩ ቆልዓ ገለ ክሰራሕ ይክእል 290,000 ገለን እዩ ዘምፅእ እወ ንሕና 10,000 ተምፂና ሓደ ዝሰርሕ ሰብ ማለት እዩ ምህርቲ እዩ ዘምፅእ ዋ ሰማይ ከዓ ከም ንውንጨፍ ርግፅ እዩ ምክንያቱ እቲ ህዝቡን ካልቸር ከለዎ ማለት ባህል ኣለዎ ናይ ስራሕ ባህል ኣለዎ ብቁሩብ ክነብር ይክእል ዝበልዖ ጥራይ ኣይጥምትን እዩ ዝሰርሑ እዩ ዝጥምት ከምኡ እዩ ነይሩ እቲ ካልቸርና ስለዚ ኣብዚ ወዲእ ኣለኩ መስለኒ ኣክለኒ
ግርም ናይ ክቡራት ይቀኒልና ዶክተር ኩሉ ጊዜ ኣዝዩ እዚ ግዜኻ ኣዝዩ ኣገዳሲ ኸዓ ናብ ህዝብኻ ምቕራብ እሞ እቲ ኩሉ ተፃቢብካ ኩሉ ግዜ ክትበና ምኽኣልካ የቐኒልና ኣብ ዝመፅእ ዘሎ ግዜ ክንራኸብ ኢና ክንቅፅሉ ኣለና ኣባይ ኤልሳውን ከምኡ ይቐኒልና ምስታፍኩም ወል ፅብዝ ዝበለ እዩ ስፍሕ ዝበለ ክታ ክቕፅል ክኽእል እዩ ናይ ሎሚ መደቦግዕና ኣብዝፍፀም ንዝኽሪ ነቶም ምእንታና ሓንቲ ዓለፉ ጀጋኑ ሰማእታትና ሓንቲ ነገር ክብል ደልየ ኣለኹ እዚ ግርም እንታይ ዝብል ንህዝቢ ንሓፋሽ ህዝቢ ሕመረት ጌርካ ወያት ማእኸል ስሕበት ጌርካ ዝመፅእ ምዕባለ እዩ ድሉል ዝኸውን ኣብዚ ሕጂ እዋን ሕጂ እንታይ ዝብል ኣነ ምዕባለ ሲ ተመላላእነት እዩ ዝሓትት ኣነ ብዚኣ ንእሽተይ ነገር ተዛሪበ ኣለኹ ግን ናተይ ናትካ ናትኪ ወዘተ ተኣኻኺቡ እዩ ሓይልን ብቕዓትን ዝፈጥር እዚ ኢና ክንገብር ዘለና ምናልባት ግዜ እንተረኪብኩም ኣነ ዘቕረብኩ ኣሎ ናይ ከምኡታት ዓይነት ድሕጋ ሓደ ግዜ ሓሙሽተ ሰዓት ምሉእ ብዛዕባ እዚ ናይ መሃዝነት ትኩን ዘለኹን ብዙሕ ነገር ዘቕረብኩ ኣሎ ሞ ኣብ ክስታይ ክትርእይዎ ትኽእሉ ኢኹም ኣብ ዩቱብ ኣሎ እዚ ዮሃንስ እውን ገና ኣይቅረቦን ኣሎ እምበር ኣቅሪበ ነይረ ብዛዕባ እዚ ትካላዊ መሃዝነት ከመይ ገርና ነቶም መንእሰያት መሃዝቲ ከም ዝኮኑ ንገብሮም ትምህርቲ ጥራይ ኣይኮነ ብዙሕ ነገር ኣሎ ኣብዚ እውን ከምኡ ስለ ዝገብር ስርሐይ ናይ መሃዝነት ወይ ኢንኩቤሽን ያን እቶም መንእሰያት ሰልዲ ሂብና ንእሽተይ ሰልዲ ሂብና ከምዚ ሓደ ሚእቲ ዶላር ሂብና ኪዱ ሞ እንታይ ትገብሩ ትኽእሉ ሓሳብ ኣምፅኡ እንዳበልና ላቦራቶሪ ኣለና ከምኡ እሱ ኣነ ሓላፊ እዩ የናቱ ኣብ ዘለኽዎ ማለት እዩ እዚ ካብ ኤርትራ እንተጌርናዮ እቲ ህዝቢ ዝኩሉ መንእሰይ ትርእይዎ ዘለኹም ተኣምር ክፈጥር እዩ ንበጥር ብርግፅእንታይ ፀገም እንታይ ኣሎ ንሕና ዝበልና ክንግበሩ ወይ ፅደፉ ዝብልና ሰባት መፅኦም እንታይ ኢና ክንገብር ንሕና እምበር ኩላትና እዚ ዘለና ኮ ፅቡቅ ናብራ ድሓን ኣለና ናብራ ንነብር ኣለና ቀሲልና ሰሪሕና ንነብር ግን እታ ዓድና ካይሓረዱ ሓውንደዱ ከይኮነሉ ማለት ሲ ኣነ ኩሉ ግዜ ዘፍርሓና ሓደ ነገር ኣሎ ምክንያት ስለ ዝረኣኽወ የ ብዙሕ ቦታ ርእየ ኣብ ቦትስዋና ኣብ ገለ ወዲ ሃገር እንተ ደኣ ሓሚቑ በቃ ስፍሕ መሬት ኣይበልዕን ሰብዓ ሰማንያ ናይ ትቁጠባ ባዕሎም ስኻሰኢልካ ቁርቁራቦ ገለ ትነብር ምክንያቱ ዓቕሚ የለ ካልኦት ሃገራት ረኣይዎም ከም በዓል እዞም ካልጅ ረኣይዎም በዓል ዩናይትድ ኣረብ ኤምሬትስ በዓል ሲንጋፖር መጀመርያ ዕድል ዝሃብዎ ንህዝቦም ኣሰልጢኖም ብላዕሊ ዋዒት ከምዝውንን ገይሮም ኣጋይሾም ይቅበሉ ኢንቨስተርስ ስራሕ ብዙሕ ነገር ድ ክንዘራረብሉ ኢና ዳሕራ የቀኒየለ ይወዲእ ኣለዎ ኦኬይ እሞ ከምቲ ዝበልኮ ኣብ ዝመፅእ ይራክበና ድሓንቀኒዮም ከይትተርፉ ሕራ ይበሉ የቀኒየልና